ወንጌል ማርቆስ ምዕራፍ 1 መጀመርታ ወንጌል ናይ ጎይታና ኢየሱስ ክርስቶስ ወዲ አምላኽ ከምቲ ብነቢዩ ኢሳያስ እንሆ መገድኻ ዝጸርግ መልአኸይ ቅድሜኻ እልእኽ ኣለኹ ኣብ በረኻ ዝእውጅ ድምፂ ኣዋጅ ነጋሪ ጎደና እግዚአብሔር ጽረጉ መገዱን አቅንዑ ኢሉ እተጻሕፈ ከምኡ ኸኣ ዮሐንስ ኣብ በረኻ እና አጥመቐ ንሕድገት ኃጢአት ዝኸውን ጥምቀት ንስሓ እና ሰበኸ መጸ ብዘላ ሃገር ይሁዳን ኩሎም ሰብ ኢየሩሳሌምን ናብኡ ይወጹ በኃጢአቶም እና ተናዘዙውን ኣብ ርባ ዮርዳኖስ ብኡ ይጥመቁ ነበሩ ክዳን ዮሐንስ ከኣ ጸጉሩ ገመል ዕጣቕ ሕቁውን ፈልቁ ነበረ አንበጣ መዓርሰን ካልን ይምገብ ነበረ ንሱ ከኣ ካባይ ዝብርትዕ ኣነ ደኒነ ንምፍታሕ ስራሕ ኣሳኣኑ ዘይበቅዕ ደድሕረ ይመጽእ ኣሎ ኣነ ብማይ እጥምቐኩም ኣለኹ ንሱ ግና ብመንፈስ ቅዱስ ከጥምቐኩም እዩ እናበለ ሰበኸ በቲ ቅነ እቲ ኾነ ኢየሱስ ካብ ናዝሬት ናይ ገሊላ መጸ ብዮሐንስ ከኣ ኣብ ዮርዳኖስ ተጠምቀ ካብ ማይ ምስ ወጸ ብኡ ሰማያት ክኽፈታ መንፈስ ድማ ከም ርግቢ ክወርድ ከሎ ረአየ ካብ ሰማይ ከኣ በኣኻ ሰመርኩ ፍትዊ ወደይ ንስኻ ኢኻ ዝብል ድምፂ መጸ መንፈስ ከኣ ብኡ ናብ በረኻ ኣውፅኦ ኣብቲ በረኻ ድማ ሰይጣን እናፈተኖ 40 መዓልቲ ጸንሐ ምስ ኣራዊት ከኣ ነበረ መላእኽቱን ኣገልገልዎ ድሕሪ ማእሰርቲ ዮሐንስ ከኣ ኢየሱስ ናብ ገሊላ መጸ እሞ እቲ ዘመን ተፈጸመ መንግስቲ ኣምላኽ ከኣ ቀረበት ተነስሑ ብወንጌልን እመኑ እናበለ ወንጌል መንግስቲ ኣምላኽ ሰበኸ ኣብ ጥቓ ባሕሪ ገሊላ ክመላለስ ከሎ ስምዖንን እንድርያስ ሓውን ገፈፍቲ ዓሳ ነበሩ እሞ መርበቦም ኣብ ባሕሪ ክድርብዩ ከለዉ ረአዮም ኢየሱስ ድማ ገፈፍቲ ሰብ ክገብረኩም እየ ንዑ ሰዓቡ ንበሎም ብኡ መርበቦም ሓዲጎም ሰዓብዎ ካብኡ ንእሽቶ ሕልፍ ኢሉ ኸኣ ያዕቆብ ወዲ ዘብዴዎስን ዮሐንስ ሓውን ኣብ ጃልባ መርበቦም ክዕርዩ ከለዉ ረአዮም ብኡ ጸውዖም ነቦኦም ዘብዴዎስ ምስ ጉዝኣቱ ኣብ ጃልባ ሓዲጎም ሰዓብዎ ኣብ ቅፍርናሆም ኣተዉ ብኡ ኸኣ ብሰንበት ናብ ቤት ጸሎት ኣትዩ መሃረ ከምቶም ጸሓፍቲ ዘይኮነስ ስልጣን ከም ዘለዎ ይምህሮም ነበረ እሞ በቲ ምህሮኡ ተገረሙ ኣብ ቤት ጸሎቶም ድማ ርኹስ መንፈስ ዘለዎ ሰብኣይ ነበረ ንሱ ኸኣ ኢየሱስ ናዝራዊ ምሳኻ እሞ እንታይ ኣሎና ከጠጥፋኣና ዶ መጺእካ ኣታ ናይ ኣምላኽ ቅዱስ መን ምዃንካ ፈሊጠካ ኣለኹ እናበለ ጨደረ ኢየሱስ ከኣ ስቕበል ካብኡውን ውፃእ ኢሉ ገንሖ እቲ ርኹስ መንፈስ ከኣ ፈንጥርጥር ኣበሎ ብዓብዩ ድምፂ እናጨደረ ኸኣ ካብኡ ወፀ ኩሎም ድማ እንታይ እዩ እዝስ እንታይ ሓድሽ ምህርኡ እዩ ንርኹሳት መናፍስቲ ብስልጣን ይእዝዞም ንሳቶም ከኣ ይእዘዙሉ ኣለዉ እናበሉ ንሓድሕዶም ክሳዕ ዝተሓታተቱ ሰንበዱ ወሪኡ ድማ ብኡ ናብ ኩላ ሃገር ገሊላ ወፀ ካብ ቤት ጸሎት ወፂኡ ድማ ብኡ ምስ ያዕቆብን ዮሐንስን ናብ እንዳ ስምዖንን እንድርያስን ኣተወ ሓማት ስምዖን ከኣ ዓሶ ሓሚማ ነበረት ብኡ ብዛዕባኣ ነገርዎ ንሱ ድማ ናብኣ ቀሪቡ ኢዳ ሒዙ ኣተንስኣ ብኡ እቲ ዓሶ ሓደጋ ንሳውን ኣገልገለቶም ምስ መሰየ ፀሓይ ምስ ዓረበት ሕማም ዘለዎም ኣጋንንቱም ዝሓደሮም ኩሎም ናብኡ ኣምፁ ብዘላ እታ ከተማ ኸኣ ኣብ ገበላት ኣከበት ብዙሕ ዝዓይነቱ ሕማም ዘለዎም ብዙሓት ሕሙማት ከኣ ኣሕወየ ብዙሓት ኣጋንንቱን ኣውፀየ እቶም ኣጋንንቲ ከኣ ይፈልጥዎ ነበሩ እሞ ኪዛረቡ ኣይፈቐደሎምን አንጊሁ ተንሲኡ ገና ለይቲ ኸሎ ወፀ ናብ ጽምው ቦታ ኸይዱ ድማ ኣብኡ ጸለየ ስምዖንን እቶም ምስኡ ዘለውን ድማ ኪደልይዎ ኸዱ ምስ ረኸቦ ኸኣ ኩሎም እምበር ይደሊኻ ኣለዉ በልዎ ንሱ ድማ ምእንቲዚ እየ ወፂየ ዘለኹ እሞ ኣብ ካልእ ኣብ ዝቐረበ ዓድታትውን ኣብኡ ክሰብኽ ንዑናይ ንኺድ በሎም ኣብ ቤት ጸሎቶም እናሰበኸ ኣጋንንቱውን እናውፀየ ኣብ ኩላ ሃገር ዞረ ሓደ ለምጻም ናብኡ መጸ ተንበርኪኹ ድማ እንተ ትፈቱስ ከተንጽሓኒ ትኽእል ኢኻ እናበለ ለመኖ ኢየሱስ ከኣ ደንገጸሉ ኢዱ ዘርጊሑ ተንከዮ
ፈቲ ኣለኹ ንጻህ በሎ እዚ ምስ በለ እቲ ለምጽ ብኡ ሓደጎ ነጽኸ ኸዓ ኢየሱስ ድማ ክድ ርእስኻ ንኻህን ኣርኢ ክንዲ ዝነጻሕካውን ንኣታቶም ምስክር ክኾኖም እቲ ሙሴ ዝኣዘዞ መባእ ኣቕርብ እምበር ንሓደ እኳ ገለ ከይትነግር ተጠንቀቕ ኢሉ ኣሕሚሙ ተዛሪቡ ሰደዶ ንሱ ግና ወፂኡ ብዙሕ ክሰብኽን ነቲ ነገር ከውርዮን ጀመረ ኢየሱስ ከኣ ኣብ ወጻኢ ኣብ ጽምው ስፍራ ነበረ ካብ ኩሉ ወገን ድማ ናብኡ ይመጹ ነበሩ እምበር ብግልጽ ናብ ከተማ ኺኣቱ ኣይኮነሉን ምዕራፍ 2 ድሕሪ ሒደት መዓልቲ ድማ ኣብ ቅፍርናሆም ኣተወ እሞ ኣብ ቤት ከም ዘሎ ተሰምዐ ብኡ ወገፈ ምእካል ክሳዕ ዝስእኖም ብዙሓት ተኣከቡ ቃል ድማ ይነግሮም ነበረ 4 ሰብኣይ ዝጾርዎ መጻጉዕ ናብኡ ኣምፁ ህዝቢ ስለ ዝበዝሐ ናብኡ ምእታው እንተሰኣኑ ኸኣ ናሕሲ እታ ዘለዋ ቤት ኣፍረሱ ምስ ኣፍረሱ ነታ እቲ መጻጉዕ ደቂስዋ ዘሎ ዓራት ኣውረድዋ ኢየሱስ ድማ እምነቶም ርዩ ነቲ መጻጉዕ ወደይ ሓጢኣትካ ተሓዲጉልካ በሎ ሓያሎ ካብ ጸሓፍቲ ኣብኡ ተቐሚጦም ነበሩ ብልቦም ድማ ስለምንታይ እዚ ከምዚ ዝበለ ጸርፊ ይዛረብ ኣሎ ብዘይ ሓደ ኣምላኽከ መን እዩ ሓጢኣት ክሓዲግ ዝኽእል ኢሎም ሓሰቡ ኢየሱስ ብልቦም እዚ ከም ዝሓሰቡ ብኡ ብመንፈሱ ፈሊጡ በሎም ንምንታይ እዚ ብልብኹም ተሓስቡ ኣለኹም ኣየና ይቐልል ነዚ መጻጉዕ ሓጢኣትካ ተሓዲጉልካ ምባል ዶ ወይስ ተንስ እሞ ዓራትካ ኣልዒልካ ኺድ ምባል ወዲ ሰብ ግና ሓጢኣት ክሓድግ ኣብ ምድሪ ስልጣን ከም ዘለዎ ምእንቲ ክትፈልጡ ነቲ መጻጉዕ ንኣኻ እብለካ ኣለኹ ተንስ እሞ ዓራትካ ኣልዒልካ ናብ ቤትካ ኺድ በሎ ብኡ ተንስዩ ዓራቱ ኣልዒሉ ኣብ ቅድሚ ኩሎም ወፀ ኩሎም ተደነቑ እሞ ከምዚ ዝበለ ስከቶ ኣይርኢናን ኢሎም ንኣምላኽ ኣመስገንዎ ከም ብሓድሽ ከኣ ናብ ገምገም ባሕሪ ወፀ ኩሉ ህዝቢ ከኣ ናብኡ መፀ ይምህሮም እውን ነበረ ክሓልፍ ከሎ ድማ ንሌዊ ወዲ እልፍዮስ ኣብ በሪ ተጎ ተቐሚጡ ረኣዮ እሞ ሰዓበኒ በሎ ተንሲኡ ከኣ ሰዓቦ ኮነ ድማ ንሱ ኣብ ቤቱ ኣብ ማኣዲ ተቐመጠ ዝሰዓቦ ብዙሓት ነበሩ እሞ ብዙሓት ተገውትን ሓጣንን ድማ ምስ ኢየሱስን ምስ ደቀ መዛሙርቱን ተቐመጡ እቶም ጸሓፍትን ፈሪሳውያንን ምስ ተገውትን ምስ ሓጣንን ክበልዕ ከሎ ምስ ረኣይዎ ንደቀ መዛሙርቱ ስለምንታይ ከምስ ተገውትን ምስ ሓጣንን ዝበልዕን ዝሰትን በልዎም ኢየሱስ ከኣ ሰሚዑ ንሓኪም ሕሙማት እምበር ጥዑያት ኣየድልይዎን እዮም ንሓጣን እምበር ንጻድካን ክጽውዕ ኣይመጻእኩን በሎም ደቀ መዛሙርቲ ዮሃንስን ፈሪሳውያንን ይጾሙ ነበሩ መጺኦም ከኣ ደቀ መዛሙርቲ ዮሃንስን ፈሪሳውያንን ይጾሙ ኣለዉ ስለምንታይ ደኣ ደቀ መዛሙርትኻ ዘይጾሙ በልዎ ኢየሱስ ከኣ በሎም ኣዕሩኽ መርዓውኸ እቲ መርዓዊ ምሳታቶም ከሎ ከመይ ኢሎም ክጾሙ ይኾነሎም መርዓዊ ምሳታቶም ከሎስ ክጾሙ ኣይኮነሎምን እዩ መርዓዊ ኻባታቶም ዝውሰደላ መዓልቲ ደኣ ክትመጽእ እያ እሞ ሽዑ በታ መዓልቲ እቲኣ ኺጾሙ እዮም ቁራጽ ሓድሽ ዓለባ ኣብ ብላይ ክዳን ዘልግብ ከቶ የልቦን እንተዘይኮነስ እቲ ሓድሽ መልገባ ነቲ ብላይ ይቐዶ ምቕዳዱ ኸኣ ዝገደደ እዩ ዝኸውን ንሓድሽ ወይኒ ድማ ኣብ ሓደስቲ ኣሕርብቲ ይዕርቕዎ እምበር ንሓድሽ ወይንስ ኣብ ኣረገውቲ ኣሕርብቲ ዘዕርቆ የልቦን እንተዘይኮነስ እቲ ሓድሽ ወይኒ ነቲ ኣሕርብቲ ይቐዶ እቲ ወይኒ ይፈስስ ኣሕርብቲ እውን ይበላሾ ኮነ ድማ ኢየሱስ ብሰንበት ብማእከል ዝሩእ ግርሆ ክሓልፍ ከሎ ደቀ መዛሙርቱ መገዲ እናኸዱ ሰዊት ክምንቅሱ ጀመሩ ፈሪሳውያን ድማ ርአ ስለምንታይ ብሰንበት ምግባሩ ዘይተፈቕደ ይገብሩ ኣለዉ በልዎ ንሱ ኸኣ ዳዊት ምስ ሰኣነን ምስ ጠመየን ዝገበሮስ ንሱ ንቶም ምስኡ ዝነበሩን ብዘበን ኣብያታር ሊቀ ካህናት ከመይ ኢሉ ናብ ቤት ኣምላኽ ከም ዝኣተወ ብጀካ ንካህናት እምበር ምብላዑ ዘይግባእ እንጌራ ምርኣይ ከም ዝበልዐ ነቶም ምስኡ ዝነበሩውን ከም ዝሃቦምሲ እኳዶ ኣየንበብኩምን በሎም ሰንበት ደኣ እያ ምእንቲ ሰብ እተፈጥረት እምበር ሰብሲ ምእንቲ ሰንበት ኣይኮነን እምበኣርከ
ወዲ ሰብ ጎይታ ሰንበት ድማ እዩ በሎም። ምዕራፍ 3 ከም በሓድሽ ድማ ናብ ቤት ጸሎት ኣተወ። ኣብኡ ኸዓ ኢዱ ዝነቐጸት ሰብኣይ ነበረ። ምእንቲ ክኸስዎ ድማ ብሰንበት እንተ ኣሕወዮ ይጸናጸንዎ ነበሩ። ነቲ ኢዱ ዝነቐጸት ሰብኣይ ተንስ እሞ ኣብ ማእከል ደው በሎ። ንሱ ድማ ብሰንበትሲ ጽቡቕ ምግባር ዶ ወይስ ግፉእ ምግባር፣ ምድሓን ነፍሲ ዶ ወይስ ምቕታላ ይግባእ በሎም። ንሳቶም ግና ኣጽገጡ። በቲ ድርቅና ልቦም ጉህዩ ብኹራ ጠመቶም። ነቲ ሰብኣይ ከዓ ኢድካ ዘርግሕ በሎ። ንሱ ከዓ ዘርግሓ። እታ ኢዱ እውን ሓወየት። ፈሪሳውያን ድማ ብኡ ወፂኦም ከመይ ገይሮም ከም ዘጥፍእዎ ምስ ሄሮድሳውያን ኮይኖም ብዛዕባኡ ተማኸሩ። ኢየሱስ ድማ ምስ ደቀ መዛሙርቱ ናብ ባሕሪ ኣግለሰ። ካብ ይሁዳን ካብ ገሊላን ከዓ ብዙሕ ህዝቢ ሰዓቦ። ከመይ ዝበለ ዓብዪ ግብሪ ከም ዝገበረ ምስ ሰምዑ ካብ ኢየሩሳሌም፣ ካብ ኤዶምያስ፣ ካብ ማዕዶ ዮርዳኖስ፣ ካብ ምድሪ ጢሮስን ሲዶናን ብዙሓት ህዝቢ ናብኡ ተኣከቡ። ንደቀ መዛሙርቱ ድማ እቲ ህዝቢ ምእንቲ ከይደፍኦ ንእሽቶ ጃልባ ኸጽንሕሉ ነገሮም። ንብዙሓት ኣሕዊዎም ነበረ እሞ ስለዚ ሕማም ዘለዎም ኩሎም ምእንቲ ክትንኪዎ ኣብኡ ይወድቁ ነበሩ። ርኩሳት መናፍስቲ እውን ምስ ረኣይዎ ንስኻ ወዲ ኣምላኽ ኢኻ ኢሎም እናጨደሩ ኣብ ቅድሚኡ ተደፍኡ። ንሱ ከዓ ከየግህድዎ ብዙሕ ገንሖም። ናብ ከረንደይቡ ድማ ንዝደለዮም ጸውዐ። ናብኡ ከዓ መጹ። ምስኡ ምእንቲ ክኾኑን ክሰብኩ ምእንቲ ኺልእኮምን 12 ገበሮም። ሕሙማት ከሕውዩ ኣጋንንት እውን ከውፁ ድማ ስልጣን ሃቦም። ንስምዖን ከዓ ጴጥሮስ ኣውፃሉ፣ ያዕቆብ ወዲ ዘብዴዎስ፣ ዮሃንስ ከዓ ሓዉ፣ ንኣታቶም ድማ ቦኦኔርጌስ ኣውፃሎም ማለት ደቂ ነጎዳ፣ እንድርያስን ፊልጶስን፣ በርተሜሎዎስን፣ ማቴዎስን፣ ቶማስን፣ ያዕቆብ ወዲ እልፍዮስን፣ ታዴዎስን፣ ስምዖን በዓል ቃናን፣ እቲ ዘተሓዞ ይሁዳ ኣስቀረታዊ ድማ። ናብ ቤት ከዓ ኣተወ። ምብላዕ እንጌራ ክሳዕ ዝስእኑ ከዓ ከም በሓድሽ ብዙሕ ህዝቢ ተኣከበ። ኣዝማዱ ምስ ሰምዑ ተጸሊሉ ኢሎምዎ ነበሩ እሞ ክሕዝዎ መጹ። ካብ ኢየሩሳሌም ዝወረዱ ጸሓፍቲ ድማ ብኤልዘቡል ኣለዎ፣ ነጋንንቲ ብሓለቃ ኣጋንንቲ እዩ ዘውፅኦም ዘሎ በሉ። ኢየሱስ ጸውዖም፣ ብምስላታት ከዓ በሎም፣ ሰይጣን ከመይ ገይሩ ንሰይጣን ከውፅኦ ይኾነሉ? መንግስትን ሓድሕዳ እንተ ተፈላለየት እታ መንግስቲ እቲኣ ክትቀወም ኣይትኽእልን እያ። ቤት እውን ንሓድሕዳ እንተ ተፈላለየት እታ ቤት እቲኣ ክትቀወም ኣይትኽእልን። ሰይጣን ከዓ ንገዛእ ርእሱ እንተ ተጻረረን እንተ ተፈላለየን ይጠፍእ እምበር ክቐውም ኣይክእልን። ሓደ እኳ ቅድም ነቲ ሓያል እንተ ዘይኣሰረ ናብ ቤት ሓያል ኣትዩ ገንዘቡ ክብዝብዝ ዝኽእል የልቦን። ሽዑ ከዓ ቤቱ ይብዝብዝ። ንደቂ ሰብ ኩሉ ሓጢኣትን ዝጸረፎ ዘበለ ጸርፍን ክሕደገሎም እዩ። እቲ ንመንፈስ ቅዱስ ዝጸረፈ ግና ሓጢኣቱ ንዘለኣለም ይኹንኖ እምበር ንዘለኣለም ሕድገት ከም ዘይረክብ ብሓቂ እብለኩም ኣለኹ። ርኩስ መንፈስ ኣለዎ ስለ ዝበሉ እዩ እዚ ዝበሎም። ኣዲኡ ንኣሕዋቱን መጹ። ብወፃኢ ደው ኢሎም ከዓ ጸዋዕቲ ለኣኹሉ። ብዙሕ ህዝቢ ኸቢብዎ ተቐሚጡ ነበረ እሞ እንሆ ኣዲኻ ናሕዋትካን ኣብ ወፃኢ ኣለዉ ይደሊኻውን ኣለዉ በልዎ። መሊሱ ኣደይ መን እያ ኣሕዋተይ ከእንመን እዮም በሎም። እቶም ከቢቦምዎ ተቐሚጦም ዘለዉ ጠሚቱ ከዓ ኣደይን ኣሕዋተይንሲ እነዉ፣ ሓወይን ሓብተይን ኣደይንሲ ፍቓድ ኣምላኽ ዝገብር ዘበለ ኩሉ እዩ በሎም። ምዕራፍ 4 ከም በሓድሽ ድማ ኣብ ገንበን ባሕሪ ክምህር ጀመረ። ኣብቲ ባሕሪ ናብ ጃልባ ኣትዩ ክሳዕ ዝቕመጥ ብዙሕ ህዝቢ ናብኡ ተኣከበ። ኩሉ እቲ ህዝቢ ከዓ ኣብ ጥቓ ባሕሪ ኣብ ምድሪ ነበረ። ብብዙሕ ምስላታት ድማ መሃሮም። በቲ ምህርኡ ከዓ በሎም፣ ስምዑ፣ እንሆ ዘራእ ክዘርእ ወፈረ። ኮነ ከዓ ክዘርእ ከሎ ገለ ኣብ ጥቓ መገዲ ወደቐ፣ ኣዕዋፍ መጺአን ድማ በልዕኡ። ገሊኡ ከዓ ብዙሕ ሓመድ ኣብ ዘይብሉ ኸውሒ ወደቐ።
عميق حمد زيبلو سوزغونه دما قلطيفو بقوله ፀሓይ ምስ በረቐት ግና ሃጉጉ ሱልሱለ ዘይብሉውን ነቐፀ ገሊኡ ከዓ ኣብ እሾኽ ወደቐ እቲ እሾኽ ከዓ ዓብዩ ሓነቆ ፍረውን ኣይፈረየን ገሊኡ ድማ ኣብ ጽቡቕ ምድሪ ወደቐ ዝበቁልን ዝዓብን ፍረ ከዓ ሃበ ገሊኡ 30 ገሊኡ 60 ገሊኡ ከዓ 100 ፈረየ ንምስማዕ ዝዘላቶ ይስማዕ በለ ንበይኑ ምስኮነ እቶም ከቢቦምዎ ዘለዉ ምስቶም 12 ኮይኖም ብዛዕባ እቲ ምስላ ሓተትዎ ንሱ ከዓ በሎም ምፍላጥ ምስጢር መንግስቲ ኣምላኽ ንኣኻትኩም እዩ እተዋህበ ነቶም ብወፃእ ዘለዉ ግና እናረኣዩ ክርእዩ እሞ ከይስወጦም እናሰምዑ ክሰምዑ እሞ ከየስተውዕሉ ከይምለሱ ይቕረውን ምእንቲ ከይብለሎምሲ ኩሉ ብምስላ እዩ ዝኸውን በሎም ድማ ነዚ ምስላ እዚ ዶ ኣይፈለጥኩምዎን ከመይ ጌርኩም ደኣ ንኹሉ ምስላታት ከተስተውዕልዎ ኢኹም እቲ ዘረአ ነቲ ቃል ይዘርኦ እቶም ቃል ኣብ እተዘርኦ ጥቓ መገዲ ዘለዉ እዚኣቶም እዮም ምስ ሰምዑ ብኡብኡ ሰይጣን መጺኡ ነቲ ኣብ ልቦም ተዘርአ ቃል ይወስዶ ከምኡ ከዓ እቶም ኣብ ከውሒ ተዘርኡ እዚኣቶም እዮም ነቲ ቃል ምስ ሰምዕዎ ብኡብኡ ብሓጎስ ይቕበልዎ ንሽዑ እዮም እምበር ሱር የብሎምን ድሓር ስለቲ ቃል መከራ ወይ ስደት ምስኮነ ቀልጢፎም ይዕንቀፉ እቶም ኣብ እሾኽ ተዘርኡ ድማ እዚኣቶም እዮም ነቲ ቃል ሰምዕዎ ሓልዮት እዛ ዓለም እዚኣን ምዕሻው ሃብትን ካልእ ትምኒትን ኣትዩ ከዓ ነቲ ቃል ይሓንቆ ፍረ ዘይብሉ ድማ ይኸውን እቶም ኣብ ጽቡቕ ምድሪ እተዘርኡ ከዓ እዚኣቶም እዮም ነቲ ቃል ሰምዕዎ ዝቕበልዎን ፍረ ከዓ ዝፈርዩ ገሊኡ 30 ገሊኡ 60 ገሊኡ እውን 100 በሎም ድማ መብራህቲ ዶ ኣብ ትሕቲ ኸፈር ወይስ ኣብ ትሕቲ ዓራት ከንብርዎ የምፁ ኣብ ቅዋሚ ቀንደል ከንብርዎ ደይኮነን ዘይገሃድ ሕቡእ የልቦን ናብ ብርሃን ዘይመጽእ ስውር ድማ የልቦን ንምስማዕ እዝኒ ዘላቶ ይስማዕ ድማ በሎም ብእቲ ሰምዕዎ ተጠንቀቑ በቲ እትሰፍሩሉ መስፈሪ ክስፈረልኩም ክውስኸልኩም ውን እዩ ንዘለዎ ይወሃቦ እዩ እሞ ነቲ ዘይብሉ ግና እታ ዘላቶ እኳ የግድፍዎ ደኣ በለውን መንግስቲ ኣምላኽ ዘርአ ኣብ ምድሪ ከም ዝዘርአ ሰብኣይ እያ ንሱ ለይትን መዓልትን ይድቅስን ይትንስእን እቲ ዘርኢ ድማ ንሱ ከይፈለጠ ይበቁል ይዓብውን እታ ምድሪ ባዕላ ትፈሪ ቅድም ጮማ በቕሊ ድሓር ሰዊት ኣብቲ ሰዊት ድማ ብጹሕ ስርናይ ምስ በጽሐ ቀውዑ ኣትዩ እሞ ማዕጺድ ይስደድ በለ ድማ ንመንግስቲ ኣምላኽ ብምንታይ ክንምስላ ወይስ እንታይ ምሳሊኡ ክንገብረላ ኢና ኣብ ምድሪ ከም እተዘርአት እሞ ካብ ኩሉ ዘርእቲ ንእስ ፍረ ኣድሪ እያ ምስ ተዘርአት ከዓ ትበቁል ካብ ኩሉ ኣሕምልቲ እውን ተዓቢ ኣዕዋፍ ሰማይ ኣብ ጽላላ ምስራሕ እንደአን ክሳዕ ዝኽእላ ከዓ ዓበይቲ ጨንፈር ትገብር ምስማዑ ብዝከኣሎም መጠን በዚ ከምዚ ዝበለ ምስላታት ብዙሕ ነገር ተዛረቦም ብዘይ ምስላ ከዓ ኣይተዛረቦምን ንደቀ መዛሙርቱ ግና ኣብ በይኖም ኩሉ ይገልጸሎም ነበረ በታ መዓልቲ እቲኣ ምድሪ ምስ መሰየ ናብ ማዕዶ ንሳገር በሎም ነቶም ህዝቢ ኣፋንዮም ድማ ንኡ ከምታ ዘለዋ ምሳታቶም ብጃልባ ወሰድዎ ካልኦት ጀላቡ ከዓ ምስኡ ነበራ ህቦብላ ብርቱዕ ንፋስ ድማ ኾነ እታ ጃልባ ክሳዕ ትመልእ ማዕበል ናብታ ጃልባ ኣተወ ንሱ ከዓ ብወገን ድሕሪት እታ ጃልባ ተተርእሱ ደቂሱ ነበረ ኣተንሲኦም ድማ መምህር ክንጠፍእ ዶ ግድና የብልካን በልዎ ተንሲኡ ንንፋስ ገንሖ ንባሕሪ ድማ ስቕበሊ ህድእ በላ እቲ ንፋስ ዝግበለ ዓብዩ ህድኣት እውን ኮነ ንሱ ከዓ ስለምንታይ እዩ ከምዚ ዝፈራህኩም ከመይ እምነት ዶ የብልኩምን በሎም ኣዝዮም ፈርሁ ንሓድሕዶም እውን እዚ ንፋስን ባሕርን ዝእዘዝሉስ መን ኮን እዩ ተባሃሃሉ ምዕራፍ 5 ናብ ማዕዶ ባሕሪ ናብ ሃገር ገርጌሶን መጹ ካብ ጃልባ ምስ ወፀ ብኡብኡ ርኹስ መንፈስ ዝሓደሮ ሰብኣይ ካብ መቃብር ወፂኡ ተጓነፎ ንሱ ኣብ መቃብር ይነብር ነበረ
ብመቑሕ እኳ ኸጽንዖ ዝኸኣለ ኣይነበረን። ብመቑሕን ብሰንሰለትን ብዙሕ ሳዕ ይእሰር ነበረ። ንመቑሕ ይሰብሮ ንሰንሰለት እውን ይበትኮ ነበረ እሞ ከሕምቆ ዝኸኣለ ከቶ ኣይነበረን። ኩሉ ሳዕ ድማ ለይትን መዓልትን ኣብ መቓብርን ኣብ ኣኽራንን ኮይኑ የእዊ፣ ስጉኡ ኸዓ ብጽልጽለ ይበጥሕ ነበረ። ንየሱስ ርሑቕ ከሎ ምስ ረኣዮ ጐይዩ ሰገደሉ እሞ ዎ የሱስ ወዲ ልዑል ኣምላኽ ምሳኻ እንታይ ኣሉኒ ከይትሳቕየኒ ብኣምላኽ እምሕለካ ኣለኹ እናበለ ብዓብዩ ድምፂ ጨደረ። የሱስ ኣታ ርኹስ መንፈስ ካብዚ ሰብኣይ ዝውፃእ ስለ ዝበሎ እዩ። ስምካኸ እንታይ እዩ ኢሉ ሓተቶ። ንሱ ኸዓ ብዙሓት ኢና እሞ ስመይ ለይገወን እዩ በሎ። ካብታ ሃገር ከየውፅኦም ብዙሕ ለመኖ። ኣብኡ ብርቱዕ መጓሳ ሓሰማታት ኣብ ፀግዒ ኸረን ይበልዕ ነበረ። ንሳቶም ከዓ ናብተን ሓሰማታት ስደደና እሞ ናብእን ክንኣቱ ኢሎም ለመንዎ። የሱስ ከዓ ብኡ ፈቐደሎም። እቶም ርኩሳት መናፍስቲ ወፂኦም ናብተን ሓሰማታት ኣተዉ። እቲ መጓሰ ከዓ ካብቲ ጸድፊ ናብ ባሕሪ ጸደፈ። ኣስታት 2,000 ነበራ ኣብ ባሕሪ ጥሒለን ሞታ። እቶም ጓሶት ድማ ሃደሙ። ኣብ ከተማን ኣብ ዓድታትን ከዓ ኣውረዩ። እቶም ሰብ ከዓ እቲ ዝኾነ ኽርእዩ ወፁ። ናብ የሱስ መፁ። እቲ ርኩሳት መናፍስቲ ሒዞምዎ ዝነበሩ ለይገዎን ዝነበርዎ ተቐሚጡ ተኸዲኑ ናብ ልቡ ተመሊሱ ረኣይዎ እሞ ፈርሁ። እቶም ዝረኣዩ ድማ እቲ ርኩስ መንፈስ ዝነበሮ ከመይ ከም ዝኾነን ብናይተን ሓሰማታትን ነገርዎም። ካብ ወሰን ምድሮም ከግልሰሎም ከዓ ኪልምንዎ ጀመሩ። ኣብ ጃልባ ከኣቱ ኸሎ እቲ ርኩስ መንፈስ ዝነበሮ ምስኡ ክኸውን ለመኖ። የሱስ ግና ናብ ቤትካ ኣብ ሰብካ ኺድ፣ እግዚኣብሔር ከመይ ዝበለ ዓብዩ ግብሪ ከም ዝገበረልካን ከም ዝመሓረካን ንገሮም በሎ እምበር ኣይፈቐደሉን። ከይዱ ከዓ የሱስ ከመይ ዝበለ ዓብዩ ግብሪ ከም ዝገበረሉ ኣብ 10 ከተማ ኺሰብኽ ጀመረ። ኩሎም እውን ተደነቑ። ከም ብሓድሽ ድማ የሱስ ብጃልባ ናብ ማዕዶ ምስ ተሳገረ ብዙሕ ህዝቢ ናብኡ ተኣከበ። ኣብ ጥቓ ባሕሪ ከዓ ነበረ። ካብ መራሕቲ ቤት ጸሎት ሓደ ያኢሮስ ዝስሙ መጸ። ምስ ረኣዮ ከዓ ኣብ እግሩ ወዲቑ ጓለይ ክትመውት ኢላ ኣላ እሞ ምእንቲ ክትፍወስን ክትሓውንሲ መጺእካ ኢድካ እምብረራ ኢሉ ኣጽኒዑ ለመኖ። ምስኡ ድማ ኸደ። ብዙሓት ህዝቢ ከዓ ሰዓብዎ ይደፍእዎ እውን ነበሩ። ካብ 12 ዓመት ሒዙ ደም ዛሕዛሕ ዝብላ ሰበይቲ ነበረት። ንሳ ብብዙሓት ሓኪማት ብዙሕ ተሰቀየት። ኩሉ ገንዘባውን ወድአት፣ ግና ኸገደዳ እምበር ኣይጠቐማን። ብዛዕባ የሱስ ምስ ሰምዐት ክዳኑ ጥራይ እንተተንኪኹ ክሓዊ እየ ኢላ ኣላ እሞ ብማእከል እቶም ህዝቢ ብድሕሪኡ መጺኣ ክዳኑ ተንከየት። ብኡ ዓይኒ ደማ ነቐጸ። ካብ ሕማማ ከም ዝሓወየት ከዓ ብነፍሳ ተፈለጣ። ሽዑ የሱስ ካብኡ ሓይሊ ከም ዝወፀ ብውሽጡ ተፈሊጥዎ ናብቶም ህዝቢ ግልጽ ኢሉ መን እዩ ክዳነይ ዝተንከየ በለ። ደቀ መዛሙርቱ ድማ ህዝቢ ክደፍኣካ ትርኢ ኣለኻ፣ ንስኻ ግና መን ተንከየኒ ትብል በልዎ። ነታ እዚ ዝገበረት ክርኢ ድማ ግልጽ በለ። እታ ሰበይቲ ከዓ እቲ ኣብኣ ዝኾነ ነገር ፈሊጣ ነበረት እሞ ፈሪሃ ራዕራዕ እናበለት መጺኣ ሰገደትሉ። ኩሉ እቲ ሓቂ እውን ነገረቶ። ንሱ ከዓ ጓለየ እምነትካ ኣድሓነትኪ፣ ብሰላም ኪዲ፣ ካብ ሕማምክ እውን ጠዓይ በላ። ገና እዚ ክዛረብ ከሎ ካብ ገዛ መራሕ ቤት ጸሎት ጓልካ ሞይታ ደጊምከ ስለምታይ ንመምህር ተድክሞ ኣለኻ ዝብልዎ መጹ። የሱስ ከዓ እዚ ዘረባ እዚ ክዛረቡ ምስ ሰምዐ ነቲ መራሕ ቤት ጸሎት ኣይትፍራህ እመን ደኣ በሎ። ብዘይ ጴጥሮስን ያዕቆብን ዮሃንስ ሓዊ ያዕቆብን ሓደ እኳ ክስዕቦ ኣይፈቐደን። ናብ ገዛ እቲ መራሕ ቤት ጸሎት ከዓ ኣተዉ። ጫውጫው ዝብሉን ዝበኽዩን ብዙሕ ዋይ ዝብሉን ረኣየ። ኣትዩ እዛ ቆልዓ ደቂሳ ኣላ እምበር ኣይሞተትን፣ ስለምንታይ ክጫውጫው ትብሉን ትበኽዩን ኣለኹም በሎም። ሰሓቕዎ ድማ። ንሱ ግና ንኹሎም ኣውፂኡ ኣቦ እታ ቆልዓን ኣዲኣን እቶም ምስኡ ዘለውን ሒዙ ናብቲ እታ ቆልዓ ዘላቶ ኣተወ። ኢድ እታ ቆልዓ ሒዙ ከዓ ጣሊታ ቁሚ በላ። ትርጓሚኡ ኣቲ ጓል ተንስእ እብለካ ኣለኹ እዩ። እታ ጓል ድማ ብኡ ተንስአት።
12 ዓመት ጌራ ነበረት እሞ ተዛወረት ሽዑ ዓብዩ ምግራም ተገረሙ ነዚ ሓደ እኳ ከይፈልጦ ኣሕሚሞ ኣዘዞም ዝብላዕ ክህብዋ ኸኣ ነገሮም ምዕራፍ 6 ካብኡ ወፂኡ ናብ ዓዱ መፀ ደቀ መዛሙርቱ ኸኣ ሰዓብዎ ብሰንበት ድማ ኣብ ቤት ጸሎት ክምህር ጀመረ ብዙሓት ንኡ ሰሚዖም ነዚ ነገር ዝኻበይ ረኸቦ ከምዚ ዝበለ ሓይልታት ብኢዱ ዝገብርከ እንታይ ጥበብ ተዋህበቶ እዝስ እቲ ጸራቢ ወዲ ማርያም ሓዊ ያዕቆብን ዮሴፍን ይሁዳን ስምዖንን ደይኮነን ኣሓቱስ ኣብዚ ዶ ምሳና ኣለዋን እናበሉ ተገረሙ ብኡኡ ኸኣ ተዓንቀፉ ኢየሱስ ድማ ነቢዩ ብዘይ ኣብ ዓዱን ኣብ ኣዝማዱን ኣብ ቤቱን ኣይንዓቕን እዩ በሎም ኣብኡ ኸኣ ብዘይ ንሒደት ሕሙማት ኢዱ ኣንቢሩ ዘሕወዮም እምበር ሓይሊ ክገብር ኣይኮነሉን በቲ ዘይምእማኖም ድማ ገረሞ እናመሃረ ኸኣ ኣብቲ ኣብ ከባቢ ዘሎ ዓድታት ዞረ ነቶም 12 ድማ ጸውዖም በብኽልተውን ክልእኮም ጀመረ ኣብ ርኩሳት መናፍስቲ ኸኣ ስልጣን ሃቦም ንመገዲ ድማ በትሪ ጥራይ እምበር ለቆታ ኾነ እንጌራ ኾነ ገለ ገንዘብ እኳ ኣብ ቅናውቶም ከይማልኡ ኣዘዞም ግናኸ ኣሳእንኩም ኣትዉ ክልተ ቀሚሽ ኣይትከደኑ በሎም ኣብታ ዝኣተኹምዋ ቤት ካብ ኣኽሳዕ ትወፁ ኣብኣ ተቐመጡ ኣብታ ዘይተቐበሉኹም ወይስ ዘይሰምዑኹም ስፍራ ካብኣ ወፂእኩም ንኣታቶም ንምስክር ተጎጓኣጋርኩም ንገፉ ብመዓልቲ ፍርዲ ካብ ነታ ዓዲ እቲያስ ንሶዶምን ንጎመራን ከም ዝቐልል ብሓቂ እብለኩም ኣለኹ በሎም ንሳቶም ድማ ወፂኦም ሰብ ክንሳሕ ሰበኹ ብዙሓት ኣጋንንቲ ኣውፅኡ ንብዙሓት ሕሙማት እውን ዘይትለኽዮም ኣሕወይዎም ንጉስ ሄሮዶስ ድማ እዚ ሰምዐ ስሙ ተጋሂዱ ነበረ እሞ ዮሃንስ መጥመቕ ካብ ምውታት ተንስኡ እዩ ስለዚ ከምዚ ዝበለ ሓይሊ ብኡኡ ይግበር ኣሎ በለ ካልኦት ግና ኤልያስ እዩ በሉ ካልኦት ከዓ ነቢዩ ከም ሓደ ካብ ነቢያት እዩ በሉ ሄሮዶስ ግና እዚ ምስ ሰምዐ እዚ እቲ ኣነ ርእሱ ዘሰየፍክዎ ዮሃንስ እዩ ንሱ ካብ ምውታት ተንስኡ በለ ዮሃንስ ንሄሮዶስ ሰበይት ሓውኻ ንኣኻ ክትከውን ኣይግባኣካን ኢልዎ ነበረ ሄሮዶስ ንሄሮድያዳ ሰበይት ፊልጶስ ሓዋ እቲዋ ነበረ እሞ ብሰራር ርኢኹ ንዮሃንስ ሒዙ ኣብ ቤት ማእሰርቲ ኣሲርዎ ነበረ ሄሮዶስ ንዮሃንስ ጻድቕ ቅዱስ ሰብኣይ ምዃኑ ፈሊጡ ይፈርሆ ነበረ እሞ ይሕልዎ ኸኣ ነበረ ምስ ሰምዖ ድማ ይጭነቕ ብሓጎስ እውን ይሰምዖ ነበረ ሄሮድያዳ ኸኣ ተቐየመቶ ክትቀትለውን ደለየት ግናኻ ኣይተኸኣላን ምሽእቲ መዓልቲ ምስ ኮነ ሄሮዶስ እትወልደላ መዓልቲ ሽዑ ንዓበይቱን ንሻለቃታትን ንሽማምቲ ገሊላን ምሳሕ ገበረ ጓል ሄሮድያዳ ድማ ኣትያ ሳዕስዕት ንሄሮዶስን ምስኡ ንተቐመጡን ከዓ ኣሓጐሰቶም እቲ ንጉስ ነታ ጓል ዝደለኽዮ ለምንኒ እሞ ክህበኪ በላ ክሳዕ ፍርቂ መንግስተይ እንተኾነ እኳ ዝለመንክን ክህበኪ እየ ኢሉ መሓለላ ወፂኣ ድማ ነዲኣ እንታይ ክልምኖ በለታ ንሳ ኸኣ ርእሲ ዮሃንስ መጥመቕ በለታ ብኡ ቀልጢፋ ናብ ንጉስ ኣትያ ርእሲ ዮሃንስ መጥመቕ ሕጂ ኣብ ሒላብ ጌርካ ክትህበኒ እደሊ ኣለኹ ኢላ ለመነቶ እቲ ንጉስ ኣዝዩ ሓዘነ ስለቲ ማሕላኡን ስለቶም መቃምጡን ግና ኪኸልኣ ኣይፈተወን ብኡ ድማ እቲ ንጉስ ንሓደ ዓቀይታይ ርእሱ ከምጽእ ኣዚዙ ለኣኾ ንሱ ኸኣ ናብ ቤት ማእሰርቲ ኸይዱ ርእሱ ሰየፈ ብሒላብ ኣምፂኡ ድማ ነታ ጓል ሃባ እታ ጓል እውን ነዲኣ ሃበታ ደቀ መዛሙርቱ ድማ ሰሚዖም መፁ ነቲ ረይስኡ ኣልዒሎም ናብ መቃብር ኣተውዎ እቶም ሓዋርያት ድማ ናብ ኢየሱስ ተኣከቡ ዝገበርዎን ዝመሃርዎን ከዓ ኣዛረብዎ ንምብላዕ እኳ ጊዜ ክሳዕ ስእኑ ዚመፁን ዚኸዱን ብዙሓት ነበሩ እሞ ኣብ ጽምው ቦታ ብሕት ኢልኩም ሓንሳእ ከተዕርፉ ንዑና ይበሎም በይኖም ብጃልባ ናብ ጽምው ቦታ ኸዱ ኪኸዱ ከለዉ ከዓ ረኣይዎም ብዙሓት እውን ኣለለይዎም ካብ ኩለን ከተማታት ድማ ብእግሪ ናብኡ ጎየዩ ቀዲሞምዎም ድማ መፁ ናብኡ እውን ተኣከቡ
ኢየሱስ ምስ ወፀ ብዙሕ ህዝቢ ረአየ ሓላው ከምዚ ይብለና ባጊዕ ነበሩ እሞ ደንገጸሎም ብዙሕ እውን ክምህሮም ጀመረ እቲ ግዜ ኣዝዩ ምስ ሓለፈ ደቀ መዛሙርቱ ቀሪቦም እዛ ቦታ እዚኣ በረኻ እያ ምድሪ ኸኣ መሲኡ እዩ ዝብላዕ የብሎምን እሞ ኣብ ጥቓና ናብ ዘሎ ኣቑሻትን ዓድታትን ከይዶም ንኣታቶም ዝበልዕዎ ክዕድጉ ኣሰናብቶም በልዎ ንሱ ግና መሊሱ ኪበልዑ ንስኻትኩም ሃብዎም በሎም ንሳቶም ከኣ ኬድና ዶ ብ200 ዲናር እንጌራ ክንዕድግ እሞ ክበልዑ ክንህቦም በልዎ ንሱ ድማ ክንደይ እንጌራ ከም ዘለኩም ኪዱ ረአዩ በሎም ምስ ፈለጡ 5 2 ዓሳን በልዎ ንኹሎም በብመኣዲ እናሰርዑ ኣብ ለምለም ሳዕሪ ክእምጥዎም ኣዘዞም ከከም መስርዖም በብ100 በብ50 ተቐመጡ ነታ 5 እንጌራን 2 ዓሳን ኣልዒሉ ናብ ሰማይ ገጹ ቁልሕ ኢሉ ባረኸ ነተን እንጌራ ቆሪሱ ኪቕርብሎም ንደቀ መዛሙርቱ ሃቦም እቲ 2 ዓሳውን ንኹሎም መቐሎም ኩሎም ድማ በሊዖም ጸገቡ እቲ ቆርርስውን 12 መሶብ ምሉእ ኣልዓሉ ካብታ ዓሳ ድማ እቶም እንጌራ ዝበልዑ ኸኣ 5,000 ሰብኣይ እዮም ብኡብኡ ድማ ንደቀ መዛሙርቱ ነቶም ህዝቢ ክሳዕ ዘሰናብት ናብ ጃልባ ኣትዮም ንማዕዶ ናብ ቤተ ሳይዳ ኪቕድምዎ ብግዲ በሎም ምስ ኣሰናበቶም ኪጽሊ ናብ ከረን ደየበ ምድሪ ምስ መሰየ እታ ጃልባ ኣብ ማእከል ባሕሪ ነበረት ንሱ ድማ በይኑ ኣብ ምድሪ ነበረ ንፋስ ብቕድሚኦም ነበረ እሞ ኪኸዱ ከለዉ ብማዕበል ኪጭነቑ ረአዮም ብራብዓይ ምቃለይ ተኣቢሉ ባሕሪ እናኸደ ናባታቶም መፀ ኪሓልፎም እውን ደለየ ንሳቶም ግና ባሕሪ ክኸይድ ከሎ ምስ ረአይዎ ምትሓት መሲልዎም ጨርሑ ኩሎም ረአይዎ እሞ ሰንበዱ ብኡብኡ ኸኣ ኣጆኹም ኣነ እየ ኣይትፍርሁ ኢሉ ተዛረቦም ናባታቶም ከኣ ናብ ጃልባ ኣተወ እቲ ንፋስ ድማ ሃድአ ንሳቶም እውን ብዙሕ ተገረሙ ልቦም ተደፊኑ ነበረ እሞ እቲ ናይ እንጌራ ነገር ኣይስተውዓልዎን ምስ ተሳገሩ ናብ ምድሪ ጌንሳሬጥ መጺኦም ነታ ጃልባ ኣቆምዋ ካብ ጃልባ ምስ ወፁ ብኡብኡ ኣለለይዎ ኣብ ኩሉ እታ ሃገር ጎየዩ ኣበይ ምህላው ምስ ሰምዑ ኸኣ ድኑሳት ብዓራታት ገይሮም ናብኡ ኺጸርዎም ጀመሩ ኣብ ዝኣተዎ ዘበለ ድማ ኣብ ዓድታት ኮነ ወይ ኣብ ከተማታት ወይ ኣብ ኣቑሻት ነቶም ሕሙማት ኣብ ዕዳጋታት በጣበልዎም ዘፈር ክዳኑ ክትንክዩ ድማ ለመንዎ ዝተንክዮ ዘበለ ኩሉውን ሓወየ ምዕራፍ 7 ሽዑ ፈሪሳውያንን ሓያሎ ካብ ኢየሩሳሌም ዝመጹ ጸሓፍትን ናብኡ ተኣከቡ ንሓያሎ ካብ ደቀ መዛሙርቱ ድማ ብዝረኸሳ ማለት ብዘይተሓጽባ ኣዳው እንጌራ ክበልዑ ከለዉ ረአይዎም ፈሪሳውያንን ኩሎም ኣይሁድን ስርዓት ዓበይቲ ምእንቲ ክሕልው ኣእዳዎም ኣጸቢቖም ከይተሓጽቡ ከቶ ኣይበልዑን ነበሩ እሞ ካብ ዕዳጋ ምስ መጹውን ከይተሓጽቡ ኣይበልዑን ነበሩ ካልእ ብዙሕ ድማ ከም ምሕጻብ ጣሳን ዕትሮን ድስትን ዓራትን ዝመስል ክሕልውዎ ኢሎም እተቐበልዎ ነበሮም ጸሓፍትን ፈሪሳውያንን ድማ ስለምንታይ ደቀ መዛሙርትኻ ከም ስርዓት ዓበይቲ ዘይከዱ ኢሎም ሓተትዎ ንሱ ኸኣ በሎም ኣቶም ግቡዛት ከምቲ ጽሑፍ እዚ ህዝቢ እዚ ብኸናፍሩ የኽብረኒ ልቦም ግና ካባይ ርሑቕ እዩ ግና ከምህሮ ስርዓት ሰብ እናመሃሩ ብኸንቱ እዮም ዘምልኹኒ ዝብል ኢሳያስ ብዛዕባኹም ጽቡቕ ተነበየ ትእዛዝ ኣምላኽ ሓዲኩም ስርዓት ሰብ ትሕልዎ ኣለኹም ከም ምሕጻብ ጣሳን ዕትሮን ብዙሕ ካልእ ድማ ነዚ ዝመስልን ትገብሩ ኣለኹም ስርዓትኩም ምእንቲ ክትሕልው ትእዛዝ ኣምላኽ ምፍራስኩምሲ ጽቡቕ ዳ ሙሴ ኣቦኻን ኣዴኻን ኣኽብር ነብኡ ወይስ ነዲኡ ሕጹም ቃል ዘውፅእ ሞት ይሙት ኢሉ ኣሎ ንስኻትኩም ግና ሰብ ነብኡ ወይ ነዲኡ እቲ ኻባይ ትጥቀመሉ ቁርባን ገይረዮ እየ ማለት መባእ እዩ እንተበሎ ደጊም ነብኡ ወይስ ነዲኡ ሓደ ነገር ኪገብረሎም ከቶ ኣይትፈቕዱሉን ኢኹም ምእንቲ እቲ ዝሰርዓኩምዎ ስርዓሲ ቃል ኣምላኽ ትስዕሩ ነዚ ዝመስሉን ብዙሕ ትገብሩ ኣለኹም ነቶም ህዝቢ ከም ብሓድሽ ጸዊዑ
كلهم سمعونن استوعلون كاب سب زيوت إيو نسب زركسو أمبر كاب وصأي ناب سب زياتوس قال أكواخر كسو أي كإلن إيو اتسمع إذن زلاتو يسمع بلوم كابتم هزب تفعليو ناب بيت مسعاتوه اتوم دك أمزامورتي بزعبا أزم السلازي حاتتوه بلوم كا نسخاتكم دو دما كسع كند زدنا أورتيهم كاب وصأي ناب سب زياتو كل خركسو كم زي كإلدو أي تفلطونيهم ناب كبد إمبر ناب لب أي ورجن إيومو نخل مبالعنا تريد ما إيو نقدام زيوت بلد ما اتخاب سب زيوت دا إيو نسب زركسو كابتوش تلب سب كفو حسابي وات إيومو منزر سرقي قتلت زموت سسعي كفاءات قرحي قلت قنقات صرفي كرعات عشنت إذا كل غفو كاوشت إيه زوت نسب كأي ركسو كابو نقيلوها ناب وسن مدرت إيروسن سيدونان كده ناب بيت مسآتوه حاد أكواقي فلطو عيفتون كحبا أكا أيكونلون حانت السبيتي قوالا بروخس منفسة تحزتا وريو سميعة متت أب أقرون تدفقت اتا السبيتي تصرعويت نبرت ولدوآ سوريا فنك إيو كاب قوالا غانين كوتس الله لمنتو يسوس دما انجيرا ولود العلكا نخلابات مهاب تصبق أيكونن مو حداقي قدم اتوم ولود يصقبو بلا نساخا هو قويتاي أخلابات دما رفراف ولود كاب تحت مقادي بلعو إيوم إلا ملستلو نسو دما سلا إزي قالزي كخيدي اتقانين كاب قوال كواتيو بلا ناب بيتا مستمرست اتا قلعا اب عرات بيت إلا اتقانين كاواتيو لا رخبتا كم بحدش دما كاوسن مدرت إيروس واتي بسيدونا جيرو خا بمأكل عسر تعدي ناب بحر قليلا خدي حادث أمامن عباسن ناو أمتيوم يدو خمبرولو لمنو كابتوم هزب نبين وسيدو دما أتصابعو أب أزانو أمبيرو طوف إيلو لسانو تنكيو ناب سماي قلح إيلو أتنفيسو خا إفتا بلو إذا تخفت مالت إيو شعو أزانو تخفتا ما أسرت لسانو دما تفتحي أغنيعون تزاربي نحاد أكواخي نقرو أمريرو عززوم نساتهم قنا بمتن اتزخل كلوم عزيوم أوريو نساتهم كأ نسو نخلو تصبق قبرو تسمامات كم زسمعو عباسات كم ززاربو قبري النابلو بزي لكع تقرمو معراف شمونته بتقنأتي كم بحدش بزح حزب مستعكبه زيبلا عين برو منمو نتوم دك أمزامرتو تصويعو إزوم حزب زيوم سلسة معالت مساي جيروم إيوم زيبلا عكاي بلو منمو يدن قطعون علو حيالو خاباتاتهم كاب رحق زمتو إيوم صوموم لنا بيتهم انت أسانا بتكوم أم مقدخ حللو إيوم بلوم دك أمزامرتو خا أبز برخا زدقا نزوم سبزيوم زتسقب انجيرا كابي يركب إلوم ملسولو نسو خا كندي انجيرا خا اللوكم إلو حاتتهم نساتهم شوعات بلوو نتوم هزب خا أم مدرخ أمتو عززوم اتن شوعات انجيرا وسيدو آمسكينو قورسي ندك أمزامرتو خا كي قربو لهم حابوم نتوم هزب دما قربو لهم حيدت عساخ أنا بروم نوؤو دما باريخو حابوم كي قربو لهم ون عززي بليعوم تأقبو زترف قرر رسكا شوبعات تمسوب العلو اتهم زبلعو أستات 4 شح يوم شعوخا أسنابتهم دحرزي بقو مسدك أمزامرتو ناب جالباتيو ناب هاجر ديلمانو تامتزي فريساويان كأوتو النافتنو كاب سماي تأمر تخابو داليوم كي كراخرو جمرو نسو دما بمنفسو أحزن زينو إزو ولدو أزي نمنتاي تأمرتي دل ألو نزو ولدو أزي تأمرتخم زي وهابو بحق قبلكم ألخو بلي حديقوام كم بحدش ناب جالباتوه نام معدون تساقره من ملا انجيراخ أرسعو مساتاتهم أب جالبا بجك حانت انجيرا أين برومن نسو دما كام ما يبحق فريساويانن كام ما يبحق هيرودوسن تتنقعون
ተኣርነቡን ኢሎ ኣዘዞም ንሓድሕዶም ድማ እንጌራ ስለዘይብልና እዩ ኢሎም ሓሰቡ ኢየሱስ ድማ ፈሊጡ በሎም ንምንታይ እንጌራ ስለዘይምህላውኩም ተሓስቡ ገና ዶ ኣይትፈልጡን ወይስ ኣይተስተውዕሉን ኢኹም ልብኹም ዶ ድፉን እዩ ኣዒንቲ ከለዋኹምሲ ኣይትርእዩን ዶ ኣእዛን ከለዋኹምከ ኣይትሰምዑን ዶ ኣይትዝክሩን ዶ ኢኹም እቲ 5 እንጌራን ን5,000 ምስ ቆረርሱኸ ቆረርስ ዝመልአ ክንደይ መሶብ ኣልዓልኩም ንሳቶም ከዓ 12 በልዎ እቲ 7 እንጌራ ን4,000 ምስ ቆረርሱኸ ቆረርስ ዝመልአ ክንደይ መሶብ ኣልዓልኩም ንሳቶም ከዓ 7 በልዎ ንሱ ድማ ገና ዶ ኣይተስተውዕሉን ኢኹም በሎም ናብ ቤተ ሳይዳ ከዓ መጸ ዕውር ናብኡ ኣምጺኦም ኪትንክዮ ለመንዎ ነቲ ዕውር ድማ ብኢዱ ሒዙ ናብ ወጻኢ እቲ ዓዲ ወሰዶ ኣብ ኣዒንቱ ጡፍ ኢሉ ከዓ ኢዱ ኣንበረሉ እሞ ገለ ዶ ትርኢ ኣለኻ ኢሉ ሓተቶ ቋሕ ኢሉ ድማ ሰባት ርኢ ኣለኹ ኪመላለሱ ከለዉ ኣእዋም መሲሎም እርእዮም ኣለኹ በለ ከም ብሓድሽ ድማ ኢዱ ኣብ ኣዒንቱ ኣንበረሉ እሞ ኣጸቢቑ ጠመተ ሓወየ ንኹሉውን ተቐሊዑ ረአየ ኢየሱስ ከዓ ናብ ዓዲ ኣይትእቶ ኢሉ ናብ ቤቱ ሰደዶ ኢየሱስን ደቀ መዛሙርቱን ናብ ዓድታት ቂሳርያ ናይ ፊልጶስ ከዱ ነቶም ደቀ መዛሙርቱ ከዓ ኣብ መገዲ ሰብ መን እዩ ይብሉና ኣለዉ ኢሉ ሓተቶም ንሳቶም ድማ ገሊኦም ዮሐንስ መጥመቕ ካልኦት ድማ ኤልያስ ካልኦት እውን ሓደ ካብ ነቢያት እዩ ዝብሉ ኣለዉ በልዎ ንሱ ድማ ንስኻትኩም ከመን እዩ ትብሉና ኣለኹም በሎም ጴጥሮስ መሊሱ ንስኻ ክርስቶስ ኢኻ በሎ ሽዑ ብዛዕባኡ ንሓደ እኳ ከይዛረቡ ኣሕሚሙ ኣዘዞም ንወዲ ሰብ ብዙሕ ሓሰረ መከራ ክጸግብ ብዓበይቲ ህዝብን ብሊቃውንቲ ካህናትን ኪነዓቕን ክቕተልን ድሕሪ 3 መዓልቲ እውን ክትስእ ከም ዝግባእ ክምህሮም ጀመረ ነዚ ነገር ዚ ድማ ኣግሂዱ ተዛረቦ ጴጥሮስ ከዓ ፍልይ ኣቢሉ ኪገንሖ ጀመረ ናብ ደቀ መዛሙርቱ ግልጽ ኢሉ ርእዩ ንጴጥሮስ ኣታ ሰይጣን ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እሞ ካባይ ረሓቕ ኢሉ ገንሖ ነቶም ህዝቢ ምስ ደቀ መዛሙርቱ ጸዊዑ ድማ በሎም ዝኾነ ይኹን ደድሕረ ክስዕበኒ ዝደሊ እንተሎ ገዛእ ርእሱ ይቕበጽ መስቀሉ የልዕል እሞ ይስዓበኒ ንህይወቱ ኸድሕና ዝደሊ ኸጥፍኣ እዩ እቲ ንህይወቱ ምእንታይን ምእንቲ ወንጌልን ዘጥፍኣ ግና ከድሕና እዩ ንሰብ ብዘላ ዓለም ረቢሑ ንነፍሱ እንተኣጥፍአ እንታይ ይጠቕሞ ሰብ ከበጃ ነፍሱ እንታይ መሃበ ስለዚ ኣብዚ ዘማውን ሓጥእን ወለዶ ብኣይን ብቓለይን ዝሓፈረ ወዲ ሰብ ድማ ብግርማ ኣቦኡ ምስ ቅዱሳን መላእኽቱ ምስ መጸ ብኡ ኸሓፍር እዩ ምዕራፍ 9 ንሱ ድማ ካብዞም ኣብዚ ደው ኢሎም ዘለዉ ንመንግስቲ ኣምላኽ ብሓይሊ ክትመጽእ ከላ ክሳዕ ዝርእይዋ ሞት ዘይጥዕሙ ሓያሎ ከም ዘለዉ ብሓቂ እብለኩም ኣለኹ በሎም ድሕሪ 6 መዓልቲ ከዓ ኢየሱስ ንጴጥሮስን ያዕቆብን ዮሐንስን ወሲዱ ንበይኖም ናብ ነዊሕ ከረን ኣደየቦም ኣብ ቅድሚኦም እውን ተለወጠ ክዳኑ ድማ በርሀ ኣብ ምድሪ ሓጻቢ ከምኡ ገይሩ ኸጻዕዱ ዘይኽእል ኣዝዩ ጻዕደወ ኤልያስን ሙሴን ድማ ተራእይዎም ንሳቶም ምስ ኢየሱስ ይዘራረቡ ነበሩ ጴጥሮስ ከዓ ንኢየሱስ መሊሱ መምህር ኣብዚ ምንባር ንኣና ጽቡቕ እዩ 3 ዳስ ክንሰርሕ ሓደ ንኣኻ ሓደ ንሙሴ ሓደ ከዓ ንኤልያስ በሎ ሰንቢዶም ነበሩ እሞ ነቲ ዝብሎ ኣይፈልጦን ነበረ ደበና መጺኡ ኣጐልበቦም ካብቲ ደመና ከዓ እዚ ዘፍቅሮ ወደይ እዩ ንኡ ስምዕዎ ዝብል ድምፂ መጸ ብኡ ግልጽ ግልጽ ኢሎም እንተጠመቱ ከዓ ብዘይ ኢየሱስ በይኑ ምሳታቶም ሓደ እኳ ኣይረኣዩን ካብ ከረን ኪወርዱ ከለዉ ድማ ወዲ ሰብ ካብ ምዉታት ምስ ተንስአ እንተዘይኮይኑ እቲ ዝረኣይዎ ንሓደ እኳ ከይነግሩ ኣዘዞም ነቲ ቃሉ ከዓ ሓዝዎ ንሓድሕዶም እውን ካብ ምዉታት ምትንሳእሲ እንታይ ኮን እዩ ኢሎም ተመራመሩ ንሳቶም ድማ ከመይ ደኣ ጸሓፍቲ ኤልያስ ቅድም ክመጽእ ይግባእ ዝብሉ ኢሎም ሓተትዎ ንሱ ከዓ ቅድም ኤልያስ ይመጽእ ንኹሉ ከዓ የቕንዕ ብዛዕባ ወዲ ሰብከ
كمي تتصحيفو አሎ ብዙሕ ሓሰር መከራኺ ጸግምን ክነዓቕን እዩ ኣነ ግና ኤልያስ መጸ ከምቲ እተጻሕፈሉ ድማ ዝደለዩ ዘበለ ገበርዎ እብለኩም ኣለኹ ኢሉ መለሰሎም ናብቶም ደቀ መዛሙርት ምስ መጸ ብዙሕ ህዝቢ ኸቢብዎም ጸሓፍቲ እውን ክከራኸርዎም ከለዉ ረአየ ሽዑ እቶም ህዝቢ ምስ ረአይዎ ሰንበዱ ናብኡ ጎዮም ከዓ ሰላም በልዎ ንጸሓፍቲ ድማ ብዛዕባ እንታይ ትከራኸርዎም ኣለኹም ኢሉ ሓተቶም ሓደ ካብቶም ህዝቢ ከዓ መምህር ንወደይ ዘይዛረብ መንፈስ ሒዝዎስ ናባኻ ኣምጽእዮ ኣለኹ ኣብ ዝሓዞ ድማ የንበድብዶ ንሱ ከዓ ይዓፍር ኣስናኑ ይሕርቅም ይነቅጽውን ንደቀ መዛሙርትኻ ድማ ከውጽእዎ ነጊረዮምሲ ንሳቶም ግና ኣይከኣሉን ኢሉ መለሰሉ ንሱውን ኣታ ዘይእሙን ወለዶ ክሳዕ መዓዝ ምሳኻትኩም ክነብር እየ ክሳዕ መዓዝ ክዕገሰኩም እየ ናባይ ኣምጽእዎ ኢሉ መለሰ ናብኡ ድማ ኣምጽእዎ ምስ ረአዮ ሽዑ እቲ መንፈስ ፈንጠርጠር ኣበሎ ናብ ምድሪ ወዲቑ ኣንገርገረ ዓፈረ ከዓ የሱስ ድማ ነብኡ እዚ ካብ ዝሒዞ ክንደይ ዘመኑ እዩ ኢሉ ሓተቶ ንሱ ከዓ ካብ ንእስነቱ ከጥፍኦ ብዙሕ ሳዕ ኣብ ሓውን ኣብ ማይን ደርቢዎ ገለ ትኽእል እንተኮይንካ ግና ደንግጸልናን ርድኣናን በሎ የሱስ ከዓ ትኽእል እንተኮይንካ ትብል ኣለኻ ንዚኣምን ኩሉ ይከኣል እዩ በሎ ብኡ ኣቦ እቲ ቆልዓ ዓው ኢሉ ኣኣምን ንዘይ ምእማነይ ደግፍ በሎ የሱስ እቶም ሰብ ናብኡ ክጎዩ ምስ ረአየ ነቲ ርኩስ መንፈስ ኣታ ዘይዛረብ ጸማም መንፈስ እእዝዘካ ኣለኹ ካብኡ ውፃእ ተመሊስካውን ኣይትእተዎ ኢሉ ገንሖ ጋዓረ ብዙሕ ፈንጠርጥር ኣቢልዎ ከዓ ወፀ ብዙሓት ሞይቱ ክሳዕ ዝብሉ ድማ ከም ሬሳ ኾነ የሱስ ግና ብኢዱ ሒዙ ኣተንስኦ እሞ ተንስአ ናብ ቤት ምስ ኣተወ ደቀ መዛሙርቱ ብሕት ኢሎም ከመይ ደኣ ንሕና ምውፅኡ ዝሰኣና ኢሎም ሓተትዎ ንሱን እዚ ከምዚ ዝበለ ዓሌት ብዘይ ብጸሎትን ብጾምን ክወፅእ ኣይከኣልን እዩ በሎም ካብኡ ወፂኦም ብገሊላ ሓለፉ ሓደ እኳ እዚ ክፈልጥ ኣይፈተወን ንደቀ መዛሙርቱ ከዓ ይምህሮም ነበረ እሞ ወዲ ሰብ ኣብ ኢድ ሰብ ይወሃብ ኣሎ ክቐትልዎ ድማ እዮም ምስ ተቐትለ ከዓ ድሕሪ 3 መዓልቲ ክትንስ እዩ በሎም ንሳቶም ግና ነዚ ነገር ዝኣየስተውዓልዎን ከይሓትዎ ከዓ ፈርሁ ኣብ ቅፍርናሆም በጽሐ ናብ ቤት ምስ ኣተወ ከዓ ኣብ መገዲ እትዘራረብሉ ዝነበርኩም እንታይ እዩ ኢሉ ሓተቶም ንሳቶም ከዓ ኣብ መገዲ ንሓድሕዶም መን ኮን ይበልጽ ይባሃሉ ነበሩ እሞ ኣጽገድኩ ምስ ተቐመጠ ድማ ነቶም 12 ጸዊዑ እቲ ቅድሚት ክኸውን ዝደሊ ድሕሪ ኩሉን ግዝእ ኩሉን ይኹን በሎም ቆልዓ ወሲዱ ድማ ኣብ ማእከል ደው ኣበሎ ሓቂፍዎ ከዓ ካብዞም ከምዚኣቶም ዝበሉ ንኣሽቱ ንሓደ ብስመይ ዝቕበል ዘበለ ንኣይ እዩ ዝቕበል እቲ ንኣይ ዝቕበል ከዓ ነቲ ዝለኣኸኒ እዩ እምበር ንኣይ ኣይኮነን ዝቕበል በሎም ዮሃንስ ከዓ መምህር ሓደ ዘይስዕበና ብስምካ ኣጋንንት ኸውፅእ ርኢናዮስ ንሱ ስለ ዘይሰዓበና ኸሊእናዮ በሎ የሱስ ከዓ በለ ኣይትኽልእዎ ብስመይ ሓይሊ ዝገብር እሞ ብኡብኡ ሕሱም ክዛረበለይ ዝኽእል ሓደ እኳ የልቦን ዘይበኣሰና ዘበለ ኩሉ ምሳና እዩ ናይ ክርስቶስ ስለ ዝኾንኩም ጣሳ ማይ ዝሑል ብስመይ ዘስትየኩም ዘበለ ዓስቡ ከም ዘይስእን ብሓቂ እብለኩም ኣለኹ ነቲ ካብዞም በኣይ ዝኣምኑ ንኣሽቱ ንሓደ ዘስሕት መጥሓን ኣድጊ ኣብ ክሳዱ ተኣሲሩ ኣብ ባሕሪ ክጥሕል ምሐሾ ነይሩ ኢድካ እንተ ኣስሓተትካ ቁረጻ ክልተ ኢድ ኣልዩካ ናብቲ ዘይጠፍእ ሓዊ ሓሰኽኦም ኣብ ዘይመውት ሓውን ኣብ ዘይጠፍእ ገሃነም ካብ እትድርበስ ቁሩጽ ኮንካ ናብ ህይወት ምእታው ይሕሸካ እግርኻ እንተ ኣስሓተትካውን ቁረጻ ክልተ እግሪ ኣልዩካ ናብ ዘይጠፍእ ሓዊ ሓሰኽኦም ኣብ ዘይመውት ሓውን ኣብ ዘይጠፍእ ካብ እትድርበስ ሓንኳስ ኮንካ ናብ ህይወት ምእታው ይሕሸካ ዓይንኻ እንተ ኣስሓተትካውን ኣንቁራ ክልተ ዓይኒ ሃልዩካ ናብቲ ሓሰኽኦም ኣብ ዘይመውት ሓውን ዘይጠፍእ ናብ ሓዊ ገሃነም ካብ እትድርበስ ንቋር ኮንካ ናብ መንግስቲ ኣምላኽ ምእታው ይሕሸካ ነፍሲ ወከፍ ብሓዊ ይምቅር እዩ እሞ ኩሉ መስዋዕቲ ድማ ብጨው እዩ ዝምቅር ጨው ጽቡቕ እዩ እቲ ጨው መቐረቱ እንተኸደኸ ብምንታይ ተመቅርዎ ኣብ ነፍስኹም ጨው ይሃልኹም
ንሓድሕድኩምን ብሰላም ንበሩ። ምዕራፍ 10 ካብኡ ተላዒሉ ናብ ወሰን ምድሪ ይሁዳን ናብ ማዕዶ ዮርዳኖስን መጸ። ከም ብሓድሽ ከዓ ብዙሕ ህዝቢ ናብኡ ተኣከበ። ከምቲ ልማዱ እውን መሊሱ መሃሮም። ፈሪሳውያን ድማ ምእንቲ ክፍትንዎ መጺኦም ሰብኣይ ንሰበይቱ ክፈትሓዶ ተፈቒዱሉ እዩ ኢሎም ሓተትዎ። ንሱ ግና ሙሴ ከእንታይ ኣዘዘኩም ኢሉ መለሰሎም። ንሳቶም ከዓ ሙሴ ጽሕፈት መፍትሒኣ ጽሒፍና ክንፈትሓ ፈቒዱልና እዩ በልዎ። ኢየሱስ ከዓ በሎም ብሰሪ ትሪ ልብኹም እዩ እዚ ትእዛዝ እዚ ዝጸሓፈልኩም። ካብ መጀመርያ ፍጥረት ግና ኣምላኽ ሰብኣይን ሰበይትን ገይሩ እዩ ዝፈጠሮም። ስለዚ ሰብኣይ ኣቦኡን ኣዲኡን ሓዲቡ ምስ ሰበይቱ ይጣበቕ፣ ክልቲኦም ሓደ ስጋ ይኾኑ። ስለዚ ድማ ሓደ ስጋ እዮም እምበር ክልተ ኣይኮኑን። እምበኣርከ ነቲ ኣምላኽ ዘጋጠሞስ ሰብ ኣይፍለዮ። ኣብ ቤት ከዓ ደቀ መዛሙርቱ ብዛዕባ እዚ ነገር ዝኸም ብሓድሽ ሓተትዎ። ንሱ ድማ ዝኾነ ይኹን ሰበይቱ ፈቲሑ ካልእ ዘእቱ ኣብኣ ዘመወ፣ እታ ሰብኣያ ፈቲሓ ንኻልእ እተኣትወት ድማ ዘመወት በሎም። ንቖልዑ ድማ ክትንክዮም ናብኡ ኣምጽዎም። እቶም ደቀ መዛሙርቱ ግና ነቶም ዘምጽእዎም ገንሕዎም። ኢየሱስ እዚ ምስ ረኣየ ኣይፈተወሎምን እሞ ሕደግዎም። ቆልዑ ናባይ ይምጽኡ፣ መንግስቲ ኣምላኽ ነዞም ከምዚኣቶም ዝበሉ እያ እሞ ኣይትኽልእዎም። ንመንግስቲ ኣምላኽ ከም ቆልዓ ኮይኑ ዘይተቐበላ ከቶ ከምዘይኣትዋ ብሓቂ እብለኩም ኣለኹ በሎም። ሓቝፉ ኢዱ ኣንበረሎም ባረኾም። ኣብ መገዲ ክኸይድ ከሎ ድማ ሓደ ናብኡ ጐየየ፣ ተንበርኪኹውን ኣታሄር መምህር ናይ ዘለኣለም ህይወት ምእንቲ ክወርስ እንታይ እግበር ኢሉ ሓተቶ። ኢየሱስ ከዓ ንምንታይ ሄር ትብለኒ? ብዘይ ሓደ ኣምላኽ ሄር የልቦን። ነቲ ትእዛዛት ትፈልጦ ኣለኻ። እነ ኣይትቕተል፣ ኣይትዘሙ፣ ኣይትስረቕ፣ ብሓሶት ኣይትመስክር፣ ኣይትዓምፅ፣ ኣቦኻን ኣዴኻን ኣኽብር በሎ። ንሱ ከዓ መምህር እዚ ኩሉስ ካብ ንእስነተይ ጀሚረ እሕልዎ ኣለኹ በሎ። ኢየሱስ ከዓ ጠሚቱ ፈትዎ እሞ ሓንቲ ጐዲላትካ ኪድ ዘለካ ኩሉ ሸጥካ ንድኻታት ሃብ፣ ኣብ ሰማይ ድማ መዝገብ ክትረክብ ኢኻ እሞስ ንዓሰዓበኒ በሎ። ንሱ ግና በዚ ቃል ዝተኸፍአ ብዙሕ ጥሪት ነበሮ እሞ እናጓየ ኸደ። ኢየሱስ ድማ ኣብ ዙርያኡ እናጠመተን ደቀ መዛሙርቱ ገንዘብ ንዘለዎም ኣብ መንግስቲ ኣምላኽ ንምእታው ክንደይ ጭንቂ እዩ በሎም። እቶም ደቀ መዛሙርቱ ከዓ ብዘረብኡ ተገረሙ። ኢየሱስ ድማ ንደቀ መዛሙርቱ ከም ብሓድሽ መሊሱ በሎም፣ ደቀይ ብጥሪት ንዝእመኑ ኣብ መንግስቲ ኣምላኽ ምእታው ክንደይ ጭንቂ እዩ። ሃብታም ናብ መንግስቲ ኣምላኽ ካብ ዚኣቱስ ገመል ብዓይኒ መርፍእ ክትሓልፍ ይቐልል። ብዙሕ ተገሪሞም ንሓድሕዶም መን ደኣኾን ኪድሕን ይከኣሎ ተባሃሃሉ። ኢየሱስ ጠሚትዎም ንኣምላኽ ኩሉ ይከኣሎ እዩ እሞ ንኣምላኽ ደኣ እምበር ንሰብሲ ኣይከኣሎን እዩ በለ። ጴጥሮስ እንሆ ንሕና ኩሉ ሓዲግና ሰዓምናካ ኪብሎ ጀመረ። ኢየሱስ መለሰ በለውን ምእንታይን ምእንቲ ወንጌልን ኢሉ ቤት ወይ ኣሕዋት ወይ ኣሓት ወይ ኣቦ ወይ ኣደ ወይ ሰበይቲ ወይ ውሉድ ወይ ግሩህ ዝሓደገ ዘበለ ሕጂ ኣብዛ ዘመን እዚኣ ቤት ኣሕዋት ኣሓት ኣደ ውሉድ ግሩሁ 100 ካዕበት ምስ ስደት ኣብታ እትመጽእ ዓለም ከዓ ናይ ዘለኣለም ህይወት ዘይረክብ የልቦን ኢለ ብሓቂ እብለኩም ኣለኹ። ብዙሓት ቀዳሞት ዳሕሮት ከዓ ቀዳሞት ክኾኑ እዮም። ናብ ኢየሩሳሌም ክድይቡ ኣብ መገዲ ከለዉ ኢየሱስ ቀቅድሚኦም ይኸይድ ነበረ። ንሳቶም ከዓ ተገረሙ። እቶም ዝስዕቡ ዘለዉ እውን ፈርሁ። ከም ብሓድሽ ድማ ነቶም 12 ወሲዱ እቲ ዝመጽኦ ዘሎ ኪነግሮም ጀመረ። እንሆ ናብ ኢየሩሳሌም ንድይብ ኣሎና፣ ንወዲ ሰብ ኣብ ሊቃውንቲ ካህናትን ኣብ ጸሓፍትን ከይትሕዝዎ እዮም። ንሳቶም ድማ ፍርዲ ሞት ክፈርድሉ ንህዛቡን ኣሕሊፎም ክህብዎ እዮም። ኬላ ግጹሉ፣ ጡፍ ኪብሉሉ፣ ኪገርፍዎ፣ ኪቐትልዎ፣ ድሕሪ 3 መዓልቲ እውን ክትንስእ እዩ በሎም። ያዕቆብን ዮሃንስን ደቂ ዘብዴዎስ ናብኡ ቀሪቦም መምህር ዝለመናካ ክትገብረልና ንደሊ ኣሎና በልዎ። ንሱ ከዓ እንታይ ክገብረልኩም ትደልዩ ኣለኹም በሎም።
ንሳቶም ድማ ኣብቲ ክብርኻ ሓዴና ኣብ የማን ሓዴና ድማ ኣብ ጸጋምካ ክንቅመጥ ሃበና በልዎ። ኢየሱስ ግና እትልምንዎ ኣይትፈልጡን ኢኹም፣ እታ ኣነ ዝሰትያ ጽባቕ ክትሰትዩ እታ ኣነ ዝጥምቓ ጥምቀት እውን ክትጥመቑ ኸ ይከኣለኩም ድዩ በሎም። ንሳቶም ከዓ ይከኣለና እዩ በልዎ። ኢየሱስ ከዓ ነታ ኣነ ዝሰትያ ጽባቕ ክትሰትይዋ ነታ ኣነ ዝጥምቓ ጥምቀት እውን ክትጥመቑ ኢኹም። ኣብ የማነይ ኣብ ጸጋመይ ምቕማጥ ግና ነቶም እተዳለወሎም እዩ እምበር ኣነ ኣይኮንኩን ዝህብዎ በሎም። እቶም 10 ሰሚዖም ብያዕቆብን ዮሐንስን ክናደዱ ጀመሩ። ኢየሱስ ድማ ናብኡ ጸዊዑ ንህዛብ እቶም ከም ሸየምቶም ዝቝጸሩ ከም ዝገዝእዎም እቶም ዓበይቶም እውን ከም ዝመልክዎም ትፈልጡ ኣለኹም። ኣባኻትኩም ግና ከምዚ ኣይኮነን። እቲ ዓብዩ ክኸውን ዝደሊ ግዙእኩም ደኣ ይኹን። ካባኻትኩም ምርኡይ ክኸውን ዝደሊ ኸዓ ንሱ ባርያ ኩሉ ይኹን። ወዲ ሰብ ድማ ከገልግል ሕይወቱ እውን በጃ ብዙሓት ክህብ እምበር ከገልግልዎ ኢሉ ኣይመጸን በሎም። ኣብ ያሪኮ ድማ ኣተወ። ካብ ያሪኮ ምስ ደቀ መዛሙርቱን ምስ ብዙሕ ህዝብን ክወፅእ ከሎ ኸዓ በርጤሜዎስ እቲ ዕውር ወዲ ጤሜዎስ ኣብ ጥቓ መገዲ ተቐሚጡ ይልምን ነበረ። ኢየሱስ እቲ ናዝራዊ ምዃኑ ምስ ሰምዐ ድማ ዓው ኢሉ ኢየሱስ ወዲ ዳዊት መሓረኒ ክብል ጀመረ። ብዙሓት ድማ ስቕ ክብል ገንሕዎ። ንሱ ግና ኣታ ወዲ ዳዊት መሓረኒ እናበለ ኣዝዩ ጨደረ። ኢየሱስ ድማ ደው ኢሉ ጸውዕዎ በለ። ነቲ ዕውር ከዓ ጸዊዖም ኣጆኻ ተንስእ ይጽዋዓካ ኣሎ በልዎ። ተንሲኡ ባርኖሶ ኣውፂኡ ናብ ኢየሱስ መጸ። ኢየሱስ ድማ እንታይ ክገብረልካ ትደሊ ኣለኻ ኢሉ መለሰሉ። እቲ ዕውር ከዓ ረቡኒ ክርኢ በሎ። ኢየሱስ ከዓ ኪድ እምነትካ ኣሕወይትካ በሎ። ብኡ ረአየ። ኣብ መገዲ እውን ሰዓቦ። ምዕራፍ 11 ናብ የሩሳሌም ናብ ቤትፋጌ ናብ ቢታንያ ኣብ ጥቓ ደብረ ዘይት ምስ ቀረበ ድማ ካብ ደቀ መዛሙርቱ 2 ለኣኸ። በሎም እውን ኣብ መንጽርኩም ናብ ዘላ ዓዲ ኺዱ። ናብኣ ክትኣትዉ ከለኹም ብኡ ሰብ ዘይተወጥሖ እሱር ጻዕብ ክትረኽቡ ኢኹም። ፈቲሕኩም ከዓ ኣምጽኡለይ። ገለ ሰብ ከመይ ከእዚ ትገብሩ ኣለኹም እንተበለኩም ጐይታ ይደልዮ ኣሎ ኢልኩም ንገርዎ። ንሱ ከዓ ብኡ ነጀው ክሰዶ እዩ። ከዱ ነቲ ጻዕብ ድማ ኣብ ደገ ኣብ ጥቓ መገዲ ተኣሲሩ ረኸብዎ። ፈትሕዎ እውን ካብቶም ኣብኡ ደው ኢሎም ዘለዉ ሓያሎ ከዓ ኣቱም ጻዕብ እትፈትሑ እንታይ ትገብሩ ኣለኹም በልዎም። ከምታ ኢየሱስ ዝበሎም በልዎም። ንሳቶም ከዓ ሓደግዎም። ነቲ ጻዕብ ከዓ ናብ ኢየሱስ ወሰድዎ። ክዳውንቶም እውን ጠየቕዎ። ንሱ ከዓ ኣብኡ ተወጥሐ። ብዙሓት ድማ ኣብቲ መገዲ ክዳውንቶም ኣንጸፉ። ካልኦት ከዓ ካብ ኣእዋም ጨጨንፈሩ ሰሊዖም ነስነሱ። ቀቅድሚኡ ዝኸዱን ደድሕሪኡ ዝስዕቡን ከዓ ዓው ኢሎም ወሳእና ብስም እግዚኣብሔር ዝመጽእ ብሩኽ እዩ። እታ እትመጽእ ዘላ መንግስቲ ኣቦና ዳዊት ብርኽቲ እያ። ወሳእና ኣብ ኣርያም በሉ። ኢየሱስ ኣብ የሩሳሌም ናብ ቤተ መቕደስ ኣተወ። ንኹሉ ግልጽ ኢሉ ምስ ጠመቶ መሲዩ ነበረ እሞ ምስቶም 12 ናብ ቢታንያ ወፀ። ንጽባሒቱ ድማ ካብ ቢታንያ ክወፁ ጠመየ። ብርሑቕ ከዓ ቆጻል በረስ ረአየ። ምናልባሽ ገለ እንተረኸበላ ክርኢ ከዓ ናብኣ ኸደ። ናብኣ መጺኡ ከዓ ጊዜ በለስ ኣይነበረን እሞ ቆጽሊ እምበር ገለ እኳ ኣይረኸበላን። መሊሱ ድማ ካባኸ ሓደ እኳ ንዘለኣለም ፍረ ኣይብላዕ በላ። ደቀ መዛሙርቱ እውን ሰምዕዎ። ናብ የሩሳሌም ከዓ መጹ። ናብ ቤተ መቕደስ ኣትዩ ከዓ ነቶም ኣብታ ቤተ መቕደስ ኮይኖም ዝሸጡን ዝሻየጡን ከውፅኦም ጀመረ። ሰደቓ ሸረፍትን መንበር ሸየጥቲ ርግብን ደንከለ። ሓደ እኳ ኣቕሓ ጸይሩ በታ ቤተ መቕደስ ክሓልፍ ኣይፈቐደን እሞ ቤተይ ንኹሎም ኣሕዛብ ቤት ጸሎት ትበሃል ጽሑፍ ደይኮነን፣ ንስኻትኩም ግና በዓቲ ጓሓሉ ትገበርኩምዋ ኢሉ እውን መሃሮም። ሊቃውንቲ ካህናትን ጸሓፍትን ድማ ሰምዑ። ዘሎ እቲ ህዝቢ ብምህርኡ ስለ እተገረመ ከዓ ይፈርህዎ ነበሩ እሞ ከመይ ገይሮም ከም ዘጥፍእዎ ይደልዩ ነበሩ። ምስ መሰየ ድማ ናብ ወፃኢ እታ ከተማ ወፀ። ንግሆ ክሓልፉ ከለዉ ነታ በለስ ካብ ሱራ ነቒጻ ረኣይዋ። ጴጥሮስ ድማ ዘኪሩ መምህር
እንሃ እታዝርገም ከያበለስ ነቂጻ በሎ ኢየሱስ ድማ መለሰ በሎሙን በአምላኽ እመኑ ዝኾነ ይኹን እቲ ዝበሎ ከም ዝኸውን ዝኣምን እምበር ብልቡ ዘይወላወል ነዚ ኸረንተንሲካ ናብ ባሕር ጠሓል እንተበሎ ንኡ ከም ዝኾነሉ ብሓቂ እብለኩም ኣለኹ ስለዚ እትጽልይዎን እትልምንዎን ዘበለ ከም ዝረኸብኩምዎ እመኑ እሞ ክኾነልኩም እዩ እብለኩም ኣለኹ ደው ኢልኩም ክትጽልዩ ከለኹም ድማ እቲ ኣብ ሰማይ ዘሎ ኣቦኹም በደልኩም ምእንቲ ክሓድገልኩም ኣብ ብጻይኩም ገለ እንተ ኣለኩም ሕደጉሉ ንስኻትኩም እንተ ዘይሓደኩም ግና እቲ ኣብ ሰማይ ዘሎ ኣቦኹም ድማ በደልኩም ኣይሓድገልኩምን እዩ ተመሊሶም ከዓ ናብ ኢየሩሳሌም መጹ ኣብ ቤተ መቕደስ ኪመላለስ ከሎ ሊቃውንቲ ካህናትን ጸሓፍትን ዓበይትን ናኡ መጹ እሞ በየናይ ስልጣን እዚ ትገብር ኣለኻ ወይስ እዚ ንምግባር ዘሰልጠነካ መን እዩ በልዎ ኢየሱስ ድማ ኣነ እውን ሓንቲ ነገር ኣሓተኩም ኣለኹ ምለሱለይ ኣነ ከዓ በየናይ ስልጣን እዚ ከም ዝገብር ክነግረኩም እየ ጥምቀት ዮሐንስ ካብ ሰማይ ድያ ወይስ ካብ ሰብ እስክምለሱለይ ንሓድሕዶም ከዓ ከምዚ እናበሉ ተዘራረቡ ካብ ሰማይ እንተበልናዮ ከመይ ደኣ ዘይኣመንኩምዎ ክብለና እዩ ካብ ሰብ እንተበልናዮ ከዓ ንዮሐንስ ኩሎም ብሓቂ ከም ነቢዩ ይርእይዎ ነበሩ እሞ ነዚ ህዝቢ ፈርሁ ንኢየሱስ ኣይንፈልጥን ኢሎም መለሱሉ ኢየሱስ ከዓ ኣነ እውን በየናይ ስልጣን እዚ ከም ዝገብር ኣይነግረኩምን እየ በሎም ምዕራፍ 12 ብምስላ ድማ ክብሎም ጀመረ ሰብኣይ ኣታኽልቲ ወይኒ ተኸለ ሓጹር ሓጸሮ መሓምተሊ ከዓ ኳዓተሉ ግንቡውን ሰርሓሉ ንዓየይቲ ብመገሲቦም ድማ ገሸ ጊዜኡ ምስ በጽሐ ካብቶም ዓየይቲ ፍረ እቲ ኣታኽልቲ ወይኒ ከምጽኡሉ ናብቶም ዓየይቲ ባሪኡ ለኣኸ ንሳቶም ግና ሒዞም ገሪፎም ጥራይ ኢዱ ሰደድዎ ከም ብሓድሽ ካልእ ባርያ ናባታቶም ለኣኸ ንኡ ከዓ ርእሱ ብእምኒ ፈግዎ ኣሕሲሮም እውን ሰደድዎ ካልእ ድማ ለኣኸ ንኡ እውን ቀተልዎ ብዙሓት ካልኦት ከዓ ለኣኸ ንገሊኦም ገረፍዎም ንገሊኦም ድማ ቀተልዎም ገና ዘፍቅሮ ሓደ ወዲ ነበሮ ኣብ መወዳእታ እስኪ ንወደይ እንተሓፈርዎ ኢሉ ንኡ ናባታቶም ለኣኹ እቶም ዓየይቲ ግና እዚ እቲ ወራሲ እዩ ንዑ ንቕተሎ እሞ እቲ ርስቱ ንኣና ክኸውን ተባሃሃሉ ሒዞም ቀተልዎ ካብቲ ኣታኽልቲ ወይኒ ከዓ ናብ ወጻኢ ደርበይዎ እቲ ጎይታ ኣታኽልቲ ወይኒ ሕጂ ደኣ እንታይ ክገብር እዩ መጺኡ ነቶም ዓየይቲ ኸጥፍኦም እቲ ኣታኽልቲ ወይኒ ከዓ ንኻልኦት ክሂቦም እዩ እቲ ነደቕቲ ዝነዓዎ እምኒ ንሱ ርእሲ መኣዝን ኮነ እዚ ካብ እግዚኣብሔር ኮነ ኣብ ኣዒንትናውን ግሩም እዩ እትብል ጽሕፈትሲ ከቶ ዶ ኣየንበብክዋን ኢኹም ነዚ ምስላ እዚ ብዛዕባኦም ከም ዝበሎ ፈሊጦም ነበሩ እሞ ክሕዝዎ ደለዩ ነቶም ህዝቢ ፈሪሆም ግና ሓዲጎምዎ ኸዱ ብዘረባ ክጠልፍዎ ከዓ ካብ ፈሪሳውያንን ካብ ሄሮደሳውያንን ሓያሎ ሰደዱሉ መጺኦም ድማ መምህር መገዲ ኣምላኽ ደኣ ብሓቂ ትምህር ኣለኻ እምበር ነዚ ነቲ ኣይትብልን ኢኻ እሞ ገጽ ሰብ ርኢኻ ዘይተዳሉ ሓቀኛ ምዃንካ ንፈልጥ ኣሎና ንቄሳር ግብሪ መሃብሲ ተፈቒዱ ድዩ ወይስ ኣይፋሉን ንሃብ ዶ ኣይንሃብ በልዎ ኢየሱስ ግብዝንኦም ፈሊጡ ስለምንታይ ትፍትኑና ኣለኹም እቲ ዲናር ክርእዮ ኣምጽኡለይ በሎም ኣምጽኡሉ ንሱ ከዓ እዚ ስእሉን ጽሕፈቱን ናይ መን እዩ በሎም ንሳቶም ናይ ቄሳር በልዎ ኢየሱስ ከዓ እምበኣርሲ ናይ ቄሳር ንቄሳር እቲ ናይ ኣምላኽ እውን ንኣምላኽ ሃቡ ኢሉ መለሰሎም ብኡ ድማ ገረሞም ትንሳኤ የልቦን ዝብሉ ሰደቃውያን ከዓ ናብኡ መጹ ከምዚ ኢሎም እውን ሓተትዎ መምህር ሓዉ ዝሞቶ ዘበለ ውሉድ ከይወለደውን ሰበይቱ እንተሓደገ ነታ ሰበይቱ እቲ ሓዊ ይውረሳ እሞ ንሓዉ ዘርእዮ ቁመሉ ኢሉ ሙሴ ጽሓፈልና 7 ኣሕዋት ነበሩ እቲ ቀዳማይ ሰበይቲ ኣእተወ ውሉድ ከይሓደገ ከዓ ሞተ እቲ ካልኣይ ድማ ወረሳ ሓድጊ ከይሓደገውን ሞተ እቲ ሳልሳይ ከዓ ከምኡ 7ቲኦም ከዓ ሓድጊ ኣይሓደጉን ድሕሪ ኩሎም ድማ እታ ሰበይቲ ሞተት 7ቲኦም ኣእትዮምዋ ነይሮም እዮም እሞ ብትንሳኤ ምስ ተስኡስ
سبيت منهم كتكون إياه يسوس كأ مصحفتو خونه ويس حيل أملاخ سأن مفلاتكم ديكونكمن اتسحتو زلخم كم موتات مستنسوس كم ملأخت أملاخ أب سماعت إيوم زيخون أمبر آيتون آيتاتاتون إيوم زعبا موتات كم زتنسوخه أم مصحف موسى كم تأبت أشاخ قدقات أنا أملاخ أبراهامن أملاخ يساقن أملاخ يعقوبن إيه إلو خمس بلدو أينببكمن إيهم نسو ناي هيوان أملاخ امبر ناي موتات أملاخ أيكونن نسخاتكم أزيهم تسحتو ألوهم إلو ملسلهم كاب صحافت حدا كركروم سميعو قربه صبوق كم زملسلهم رئيوخا كاب كلن تأزازاتسي أينيتي إيا قداميتي إلو حاتتو يسوس ملسه اتا قداميتي إزياء إيا إسرائيل سمع እግዚአብሔር أملاخنا نسو بينو እግዚአብሔር نእግዚአብሔር أملاخك بملؤ لبخان بخل نفسخان بخل حسابكان بخل حيلخان أفكره اتا قداميتي تأزاز إزياء إيا اتا خالقيتا أتمسلا دما نبتسايكا خم نفسخا أفكره إيا كاب زياتن تعب خالق تأزاز يلبون اتتصحاف خا ممهر بحق تصبق تزاربكا أملاخ حدا إيو بجاك قدما كالي يلبون بملؤ لبخان بملؤ أمروخان بخل حيلهان كتفكرو نبتسايكاون كم نفسخا كتفكرو إذا خاب كله زحرر مسواتن كم مسوات حرودن زعبي إيو بلو يسوس دما بأمروهم زملسة مسرعيو نسغاس كم منقست أملاخ روحو أيكون كم بلو دقي مخ حاتو خا حاد أكوا عيدفرن يسوس دما أب بيت مقدس كي مهر كله ملسة بلون صحافت خمي إلوم إيوم كريستوس ودي داويت إيو زبلو داويت بعلو بمنفس قدوس قويتان قويتاي نسألاتخا مرقز اقرخا كساع زقبروم أب يماني تقمت بلو يبل داويت بعلو قويتاي كاب زبلو دعا كمي إلو ودي خونو اتوم بزحات سبدما باه إلوهم سمعوه بمهور أخ آبلوم كابتوم نويح بارنوست خدينوم زيزورون أب عداقاون كسالموهم زفتون أب بيت صلوت أورام أمات أما أدخاء سفرا خبر زيدولين صحافت تتنقعو أبايت مبلتات يوحدو كيم سلوخ آت صلوت ينوحو زياتهم زقد دفردخ أبالو يوم يسوس دما أمن سرسات مصوات تقميتو اتوم سب أبتسات مصوات كمي جيروم جنزب كم زودو رأيه بزحات هابتامات بزح أودقو حانت دخا مبلت كأمتيا كلتا لبطون حاد قدرانتين زي أكل أودقت ندق مزامرتو تصويعو خا إذا دخا مبلت زيا كابزوم أبزسات مصوات زودقو كلهم زبزح كم زودقت بحق إبلوكم ألوخو كلهم كاب ترفهم إيوم زودقو أمو زي أغنى كاب دخنتا زلوا زبلة كله مقبائي زهبت بلوم معراف 13 كاب بيت مقدس مسوت صدما حدا خاب دق مزامرتو ممهر كمي زبلا أمان كمي زبلا هنصا مارئ بلو يسوس دما نزعبي هنصا دو تريو ألوخا زي فرس امن أب لعل امني أي كترفنيو إلو ملسلو أب دبر زيتي أم معدو بيت مقدس تقميتو خلو بيتروسن يعقوبن يوحنسن اندرياسن بحت إلوم اسكن نجرنا إذا ما أسك خون إيو إذا كل ما أسكم زفت أمسي تأمرتو انتاي إيو إلوم حتتوه يسوس كأكيب لهم جمره حدا أكوا قيس حتكم تتنقعو بزحات أنا إيه النابلو بسمي كمتو إيوم أمو نبزحات كأقس حتو إيوم وقئن ورا وقئن انت سمعكم أي تشبرو إذا كخون بقد إيو قناخا مودعتا قنا إيو هزبنا بهزبي منقستونا منقست خلعال إيو أمو بببوتو من قدقاد مدرك كخون تميت كخون إيو إذا مجمريا قلولاو إيو نأتاتب نمسكر قنا مئنتاين وعلى أحلفهم كهبخم أب بيت صغلتهم كجرفخم أب كأن ممكان انتن قساتن كأدو كيبلوخم إيوم همو نرأسهم تتنقعو قدم نخلو مهزاب وينجيل كسبخ كأب قد إيو منفس قدوس إيو أمبر نسخاتكم أيكونكم من اتزاربو أمو أحلفهم كهبخم مس وسدخم انتاي كم اتزاربو
أقدمكم أي تتجنقوا اتبتا ساعة اتيازوها بكم دا تزاربوا منفس قدوس إيو أمبر نسخاتكم أيكونكم من اتزاربوا أمو أحلفهم كيهوبكم مس وسدهم انتاي كم اتزاربوا أقدمكم أي تتجنقوا اتبتا ساعة اتيازوها بكم دا تزاربوا حاو نحاو ولادن ولدو أحلفو نموت كهب إيو ولدونا ولدهم تنسيهم كي قتلوهم إيوم ما انت سميكا كله يتسألكم إيو اتغسع مود أتازي عقسكنا كي دحن إيو اتب نبي دانيل تبهله تفقات رخصت أبزي قبو سفرة قويمون تاريخهم اتزينبب يستوعل شعو أبي هدا زلو ناب آخران يهدمو أب زوان نحس زلو خا كاب بيتو قلخ مالا أي ورد أي تون أو وفر زلو خا كدانوهم مالا ندحريت أي ملس بتاقنا اتي أغنا نتنساتن نزدوان ويلأن كابتا أملاخ مجمريا فترة زفترلا كسع لو مخوم وزيكونه دما كتو زيكون مكرا بتاقنا اتي آكي خون إيو أمو مهدامكم بغرام تخيكون ستسأليو اتم معالتات اتيين اكزيابير انت زي حترنسي سقاز لبس خلو أي مدحانن نيرو ما انت اتوم نسو زحاريوم حرياتكنا اتم معالتات اتيين احترن شعو حادة اكوا كريستوس أبز إنه ويس أبتعلو انتبلكم أي تأمنوا ناي حاسوت كريستوساتن ناي حاسوت نبياتن كتنسو إيوم ما انت دخالهم سي نتوم حرياتون كيسحتو تأمرتن تأمراتن كي قورو إيوم نسخاتكم قنا تتنقعو إنه أقدم كل نقركم بتاقنا اتيا دحرزي مكرازي صحي كتسلمت ورحون برهانا أي كتهبن إياه كواخبت خا كاب سماي كي ودكو حيلتات سمايات ممكن قدقطو إيوم شعون ودسب ببزو حيلن قرمان بدبنا حمد كلو كيرئوا إيوم شعوخ آن ملآختو خلقكم نتوم حرياتو دما كاب 4 مآزن نفاسات كاب وسن مدري كسع وسن سماي كي اكوام إيو مسلاو خاب أم بلس تمهارو جنافرا مسلملمي قوطلاون مستتعي كرمت خمز قربت فلطيهم نسخاتكم دما كومو إذا خون كلون تاريخهم أف بيت كمز قربة فلطو إذا كله خسع زي خون إذا ولدو إذا خمزي حلف بحق قبلكم الله سماين مدرن كي حلف قالي قنا أيك حلفن إيو مزعبا أتا معالت اتيان اتا ساعات اتيان قنا أبود أنبر ملأخت السماي كونو ودو خوني حاد أكوازي فلت يلبون اتكزيو ما اسمو خانو اي تفلطون إيهم ما تتنقعو نوحون تسأليون كم زغش سب إيو بيتو حد كلو نباروتو سلطان هاوام ننفس وكف كأعيو نحلاو دقون كنقح عززو اتبع البيت ما اسكم زي مدسق اي تفلطون إيهم ما وي مشت وي فرقليتي وي درهو نقو وي كأنقهو بدنقت مدزيو دك اسكم كي رخبكم سي سلازي نوحو إذن أخاتكم زبلكم زلخو نخلو أبلو علخو نقحو معراف 14 دحر خلتا معلتي فاسيقان بعل قجان نبري لقاون تكهاناتن صحفتن بتنكل حيزون كقتلو ودليو قناخي أب هزب قارو خيل لعرسي ببعالا يخون بلو أب بيتاني أب بيت سمون اتلمتام أما أدت تقميت خلو حانت السبيتي بزح زواقو تصوري كبئي ناردوس سمال أبلكات حزامتت نتبلكات سبيرا خا أب رؤسو أفسستو حيالو بلبوم إنا تنادلو نمنتاي إذا تفقات قدوي كبئ خوني إذا قدوي كبئ إزي قاب 300 دينار نزبزح تشيتوس ندخاتات قدامتو هبنيرو إلوم كوريلا يسوس قنا سلمتاي تقهيوا اللهم حدقوا صبق قبر جيرات اللي الله دخاتات سكل ساعة مسخاتكم الله صبق تقبروا لهم انت لهم كأي كألكم إيو نأي قنا كل ساعة يترخبون إيهم زي كألا قبرت أقدمان قبري سقاي قبأت زوين جيل زي أب تسبكو زبالي أب كل عالم إذن الساز قبرتو نمذكري أهم زنقر بحق قبلكم الله بله يهودا أسقروتاوي كابتم 10 وكلتس حده
ንኡ ኣሕሊፉ ክህቦም ናብ ሊቃውንቲ ካህናት ከደ ሰሚዖም ተሓጎሱ ኣቕራሽ ክሂብዎ ኸዓ ኣዋዓሉሉ ንሱ ድማ ኣሕሊፉ ክህቦ ምቹእ ጊዜ ይደሊ ነበረ በታ ገንሸል ፋሲካ ዝሕረደላ ቀዳመይቲ መዓልቲ በዓል ቅጫ ደቀ መዛሙርቱ ገንሸል ፋሲካ ክትበልዕ ናበይ ከድና ኸነዳልወልካ ትደሊ በልዎ ካብቶም ደቀ መዛሙርቱ ክልተ ልኢኹ ድማ ናብ ከተማ ኺዱ ኣብኡ ዕትሮ ማይ እተሰከመ ሰብኣይ ክትረኽቡ ኢኹም ንኡ ሰዓብዎ ኣብታ ዝኣትዋ ኸዓ ነቲ በዓል ቤት ምስ ደቀ መዛሙርተይ ገንሸል ፋሲካ ዘብዕለላ ቤት ኣጋይሽ ኣበይ እያ ይብለካ ኣሎ መምህር በልዎ ንሱ ኸዓ ኣብ ደርቢ እተነጽፈን እተዳለወን ኣዳራሽ ከርእየኩም እዩ ኣብኡ ኣዳልውልና በሎም እቶም ደቀ መዛሙርቱ ኸዱ ናብታ ከተማ ኸዓ መጹ ከምቲ ዝበሎም ድማ ገበሩ ገንሸል ፋሲካውን ኣዳለዉ ምስ መሰየ ንሱ ምስቶም 12 መጸ ኣብ መኣዲ ተቐሚጦም ኪበልዑ ኸለዉ ኢየሱስ ሓደ ኻባኻትኩም እቲ ምሳይ ዝበልዕ ከትሕዘኒ እዩ ኢለ ብሓቂ እብለኩም ኣለኹ በለ ከይጎህዩ ጀመሩ በብሓደ ኸዓ ኣነ ድኾን እኸውን በሉ ንሱ ኸዓ በሎም ካብቶም 12 ሓደ ምሳይ ኣብ ጻሕሊ ዘጥልቕ እዩ ወዲ ሰብሲ ከምቲ ብዛዕባኡ ተጻሕፈ ይኸይድ እቲ ወዲ ሰብ ብኡ ዝተሓሰብ ኣይግና ወይልኡ እቲ ሰብኣይ እትስ እንተ ዘይውለድ ምሐሾ ነይሩ ክበልዑ ኸለዉ ድማ እንጌራ ኣልዒሉ ባሪኹ ቆረሰ ንኣታቶም ከዓ ውሰዱ እዚ ስጋይ እዩ ኢሉ ሃቦም ጽዋ ኣልዒሉ ድማ ኣመስጊኑ ሃቦም ኩሎሙን ካብኡ ሰተዩ ንሱ ከዓ እዚ ምእንቲ ብዙሓት ዝፈስስ ናይ ሓድሽ ኪዳን ደሜ እዩ ክሳዕ እታ መዓልቲ እቲኣ ኣብታ መንግስቲ ኣምላኽ ሓድሽ ክሳዕ ሰትዮ ካብ ፍረኦም ወይኒ ኣይክሰትን እየ ኢሉ ብሓቂ እብለኩም ኣለኹ በሎም መዝሙር ምስጋና ምስ ዘመሩ ኸዓ ናብ ደብረ ዘይቲ ደየቡ ኢየሱስ ድማ ነቲ ጓሳ ኣቐትሎ እተን ኣባጊዕ ከዓ ፋሕ ይብላ ጽሑፍ እዩ እሞ በዛ ለይቲ እዚኣ ኩልኹም በኣይ ክትዕንቀፉ ኢኹም ምስ ተንሳእኩ ግና ናብ ገሊላ ክቕድመኩም እየ በሎም ጴጥሮስ ድማ ኩሎም እንተተዓንቀፉ እኳ ኣነስ ኣይዕንቀፍን እየ በሎ ኢየሱስ ድማ ሎሚ በዛ ለይቲ እዚኣ ደርሆ 2 ሰዕ ኸይነቀወ 3 ሰዕ ክትክሕደኒ ኢኻ ኢሉ ብሓቂ እብለካ ኣለኹ በሎ ሽዑ ንሱ ምሳኻ ንምማት እንተኾነ እኳ ከቶ ኣይክሕደካን እየ ኢሉ ኣዝዩ ኣጽኒዑ ተዛረበ ኩሎሙን ከምኡ በሉ ጌትሰማኔ ናብ እትበሃል ቦታ መጹ ንደቀ መዛሙርቱ ኸዓ ክሳዕ ዝጽሊ ኣብዚ ተቐመጡ በሎም ንጴጥሮስን ያዕቆብን ዮሐንስን ምስኡ ወሰደ ኩይጉህን ክትክዝን ጀመረ እሞ ነፍሰይ ክሳዕ ሞት ኣዝያ ትጉህ ኣላ ኣብዚ ኹኑ ንቑሑውን በሎም ቁሩብ ንቕድሚት ሕልፍ ኢሉ ኣብ ምድሪ ተደፍአ ዚከኣል እንተኾይኑስ እዛ ሰዓት ካብኡ ክትሓልፍ ጸለየ እሞ ኣባ ኣቦይ ኩሉ ይከኣለካ እዩ እዛ ጽዋዕ እዚኣ ካባይ ሕልፋ ግና ኸንስኻ ኸም እትደልዮ እምበር ኣነ ኸም ዝደልዮ ኣይኹን በለ መጸ ደቂሶም ከዓ ረኸቦም ጴጥሮስ ድማ ስምዖን ደቂስካዶ ሓንቲ ሰዓት ክትነቅሕዶ ኣይከኣለካን ናብ ፈተና ኸይተኣትዉ ንቑሑ ጸልዩውን መንፈሲ ተዳልዩ ኣሎ ስጋ ግና ድኹም እዩ በሎ ከም ብሓድሽ ከይዱ ድማ እቲ ኢልዎ ዝነበረ ቓል ጸለየ ተመሊሱ ከዓ ኣዒንቶም ባዕዚዙ ነበረ እሞ ካልኣይ ደቂሶም ረኸቦም እንታይ ከም ዝመልስሉ ከዓ ኣይፈልጡን ነበሩ ሳልሳይ መጺኡ ከዓ ደጊም ደቅሱን ዕረፉን ይኣክል እታ ሰዓት በጺሓ እንሆ ወዲ ሰብ ኣብ ኢድ ሓጣን ክትሓዝ እዩ ተንስኡ ንኺድ እቲ ዘትሕዘኒ እንሆ ቐሪቡ ኣሎ በሎም ብኡ ገና ክዛረብ ከሎ ይሁዳ ካብቶም 12 ሓደ መጸ ምስኡ ከዓ ካብ ሊቃውንቲ ካህናትን ጸሓፍትን ዓበይትን ኣስያፍ ኣባትርን ዝሓዙ እኩባት ህዝቢ መጹ እቲ ዘትሕዞ ከዓ እቲ ኣነስዕሞ ንሱ እዩ ሓዝዎ ኣጽኒዕኩምን ውሰድዎ ኢሉ መፈለጥታ ሃቦም መጺኡ ድማ ብኡ ናብኡ ቐሪቡ ረቢ ኢሉ ሰዓሞ ንሳቶም ከዓ ኣዳዎም ናብኡ ዘርጊሖም ሓዝዎ ካብቶም ኣብ ጥቕኡ ደው ዝበሉ ሓደ ግና ሰይፉ መሊሑ ነቲ ባርያ ሊቀ ካህናት ወቂዑ እዝኒ ቆረጾ ኢየሱስ ድማ
ከም ንኸታሪዶ ኣስያፍን ኣባትርን ሒዝኩም ክትሕዙ ንመጻእኩም ኣብ ቤተ መቕደስ እናመሃርኩ ዕለት ምሰኻትኩም እውዕል ነበርኩ እሞ ኣይሓስኩምንን። እዚ ግና እተን ጽሑፋት ምእንቲ ክፍጸማ ይኸውን ኣሎ ኢሉ መለሰሎም። ኩሎም ከዓ ሓዲጎምዎ ሃደሙ። ነጸላ እተኸድነ ጎበዝ ድማ ሰዓቦ፣ ንኡኡ ከዓ ሓዝዎ። ንሱ ግና ነጸልኡ ሓዲጉ ጥራይ ዝባኑ ሃደበ። ኢየሱስ ድማ ናብ ሊቀ ካህናት ወሰድዎ። ብዘለዉ ሊቃውንቲ ካህናትን ዓበይትን ጸሓፍትን ናብኡ ተኣከቡ። ጴጥሮስ ድማ ርሕቕ ኢሉ ክሳዕ ውሽጢ ገዛ ሊቀ ካህናት ሰዓቦ። ኣብኡ ምስቶም ገላኡ ተቐሚጡ ከዓ ሓዊ ስሕን ነበረ። ሊቃውንቲ ካህናትን ኩሎም ዋዕላን ኢየሱስ ክቐትልዎ ምስክር ደለዩ ኣይረኸቡን ከዓ። ብዙሓት ብሓሶት መስከሩ፣ ምስክሮም ግና ኣይተሰማምዐን። ሓያሎ ምስክር ሓሶት ድማ ኣነ ነዛ ብኢድ እተገብረት ቤተ መቕደስ ከፍርሳ እየ፣ ብኢድ ዘይተገብረት ካልእ ከዓ ብሰለስተ መዓልቲ ክሃንጽ እየ ኪብል ከሎ ንሕና ሰሚዕናዮ ዝብሉ ተስእዎ። ምስክሮም ከዓ በዚ እውን ኣይገጠመን። እቲ ሊቀ ካህናት ኣብ ማእከሎም ብድድ ኢሉ በዚ ዝምስክሩልካ ዘለዉ ስኳዶ ኣይትምልስን ኢኻ ኢሉ ንኢየሱስ ሓተቶ። ንሱ ከዓ ስቕ በለ እምበር ኣይመለሰን። እቲ ሊቀ ካህናት ድማ ከም ብሓድሽ ክርስቶስ ወዲ እቲ ብሩኽዶ ንስኻ ኢኻ ኢሉ ሓተቶ። ኢየሱስ ድማ ኣነ እየ፣ ንወዲ ሰብ ኣብ የማን ሓይሊ ተቐሚጡ ብደበና ሰማይ ክመጽእ ከሎ ክትርእይዎ ኢኹም በሎ። ሽዑ እቲ ሊቀ ካህናት ክዳኑ ቀዲዱ ደጊምከ እንታይ ግዲ ምስክር ኣሎና? ምጽራፉ ሰሚዕኩም እንታይ ይመስለኩም በለ። ኩሎም ከዓ ሞት ይግብኦ ኢሎም ፈረዱ። ሓያሎ ድማ ጡፍ ኪብሉሉ ገጹ ኣጐልቢቦም ከጐስጥዎ ተነበውን ክብልዎ ጀመሩ። እቶም ገላኡ ድማ እናጸፍዑ ወሰድዎ። ጴጥሮስ ኣብ ታሕቲ ኣብ ገዛ ኸሎ ካብ ኣግራት ሊቀ ካህናት ሓንቲ መጸት። ንጴጥሮስ ሓዊ ክስሕን ከሎ ምስ ረኣየቶ ከዓ ንስኻውን ምስ ኢየሱስ ናዝራዊ ነርካ እናበለት ጠመተቶ። ንሱ ግና እዚ ንስኽ እትብልዮ ዘለኺ ኣይፈልጦን ኣየስተውዕሎን እውን እየ ኢሉ ከሓደ። ካብ ገዛ ከዓ ናብ ዓንቀጽ ወፀ፣ ደርሆውን ነቀወ። እታ ገረድ ረኣየቶ። ነቶም ኣብ ጥቕኡ ደው ኢሎም ዘለዉ ከዓ እዚ ኻባታቶም እዩ ኢላ ከም ብሓድሽ ክትነግሮም ጀመረት። ንሱ ድማ ከም ብሓድሽ ከሓደ። እቶም ደው ዝበሉ ቁሩብ ጽንሕ ኢሎም ንጴጥሮስ ገሊላዊ ኢኻ እሞ ብሓቂ ኻባታቶም ኢኻ፣ ኣዘራርባኻ እውን ከምቲ ኣዘራርብኦም ይመስል በልዎ። ነዚ እትብልዎ ዘለኹም ሰብኣይ ኣይፈልጦን እየ ኢሉ ኪረግምን ክምሕልን ጀመረ። ብኡ ደርሆ ካልኣይ ሳዕ ነቀወ። ጴጥሮስ ከዓ ነቲ ኢየሱስ ደርሆ 2 ሳዕ ከይነቀወ 3 ሰዓት ክሕደኒ ኢኻ ዝበሎ ቃል ዘከረ። ነዚ ነገር ዝሓሲቡ በኸየ። ምዕራፍ 15 ምስ ወግሐ ብኡ ሊቃውንቲ ካህናት ዓበይትን ጸሓፍትን ብዘሎ እቲ ዋዕላን ምኽሪ መኸሩ። ንኢየሱስ ኣሲሮም ወሰድዎ። ኣሕሊፎም ከዓ ንጲላጦስ ሃብዎ። ጲላጦስ ድማ ንስኻ ዶ ንጉስ ኣይሁድ ኢኻ ኢሉ ሓተቶ። ንሱ ንስኻ እኳ ትብል ኣለኻ ኢሉ መለሰሉ። ሊቃውንቲ ካህናት ድማ ብዙሕ ከሰስዎ። ጲላጦስ ከዓ ከም ብሓድሽ እንሆ ክንደይ ይኸሱኻ ኣለዉ፣ እኳ ዶ ኣይትምልስን ኢኻ ኢሉ ሓተቶ። ኢየሱስ ግና ጲላጦስ ክሳዕ ዝግረም ሓንቲ እኳ ኣይመለሰን። በብበዓል ድማ ዝለመንዎ ሓደ ካብቶም እሱራት ይፈትሓሎም ነበረ። ምስቶም ጋሮ ዝገበሩ ኣብቲ ጋሮውን ነፍሲ ዝቐተለ በርባን ዝበሃል ተኣሲሩ ነበረ። እቶም ህዝቢ ድማ ደይቦም ከምታ ልማዶም ክገብረሎም ክልምንዎ ጀመሩ። ጲላጦስ ከዓ እቶም ሊቃውንቲ ካህናት ብቕንኣቶም ኣሕሊፎም ከም ዝሃብዎ ፈሊጡ ነበረ እሞ ነቲ ንጉስ ኣይሁድ ክፈትሓልኩም ዶ ትደልዩ ኣለኹም ኢሉ መለሰሎም። እቶም ሊቃውንቲ ካህናት ግና ነቶም ህዝቢ ንበርባን ክፈትሓሎም ክልምኑ ኣዕገርገርዎም። ጲላጦስ ግና ከም ብሓድሽ ነዚ ንጉስ ኣይሁድ እትብልዎኸ እንታይ ክገብሮ ትደልዩ ኣለኹም ኢሉ መለሰሎም። ንሳቶም ግና ስቐሎ ኢሎም ከም ብሓድሽ ጨደሩ። ጲላጦስ ከዓ እንታይ ክፉእ ከገበረ በሎም። ንሳቶም ግና ዓው ኢሎም ስቐሎ በሉ። ጲላጦስ ድማ ፍቓድ እቶም ህዝቢ ክገብር ስለ ዝፈተወ ንበርባን ፈትሓሎም።
ንየሱስ ክኣክስቀል ገሪፉ ሃቦም እቶም ዓቀይቲ ድማ ናብ ውሽጢ እቲ ገዛ ማለት ናብቲ ኣዳራሽ ፍርዲ ኣእተውዎ ንብዘሎ እቲ ጭፍራውን ኣኻኽብዎ ቀይሕ ክዳን ከደንዎ ኣኽሊል እሾኽ ተኒጎምውን ኣብ ርእሱ ደፍኡሉ እሞ ወንጉስ ኣይሁድ ከመይ ኢኻ እናበሉ ኢድ ኪነስእሉ ጀመሩ ርእሱ ድማ ብዘንጊ ወቕዕዎ ጡፍ ከኣበሉሉ ተንበርኪኾምውን ሰገዱሉ ምስ ኣላገጹሉ ድማ እቲ ቀይሕ ክዳን ቀንጢጦም ክዳኑ ኸደንዎ ኪሰቕልዎውን ኣውፅዎ ንሓደ ሓላፍ መገዲ ንስምዖን ቀረናዊ ኣቦ እስክንድሮስን ሩፋስን ካብ ወፍሪ ክኣቱ ኸሎ መስቀሉ ክጸውር ብግዲ ወሰድዎ ናብ ቦታ ጎልጎታ ቱርጓሚኣ ቦታ ዓጽምቲ ርእሲ ወሰድዎ ምስ ከርበ እተሓወሰ ወይኒ ድማ ሃብዎ ንሱ ግና ኣይተቐበለን ምስ ሰቐልዎ ድማ ክዳውንቱ ተማቐሉ ንነፍሲ ወከፎም እንታይ ከም ዝብጽሖም ከዓ ዕጭ ኣውደቑ እታ ሰቐልዎ ጊዜ ከዓ ሳልሰይቲ ሰዓት ነበረት ንጉስ ኣይሁድ ዝብል ጽሕፈት ክሱውን ኣብ ልዕሊኡ ተጽሒፉ ነበረ ምስኡ ከዓ ክልተ ኸተርቲ ሓደ ብየማኑ ሓደ ከዓ ብጸጋሙ ሰቐሉ እቲ ምስ ዓመጽቲ ተቖጽረ ዝብል ጽሑፍ ተፈጸመ እቶም ዝሓልፉ ድማ ርእሶም እናነቕነቑ ኣየ ኣታ ንቤተ መቕደስ እተፍርሳ ብሰለስተ መዓልቲ እትሓንጻ እስኪ ርእስኻ ኣድሕን ካብ መስቀልውን ውረድ እናበሉ ይጸርፍዎ ነበሩ ከምኡ ሊቃውንቲ ካህናት ምጽሓፍቲ ንሓድሕዶም ንኻልኦት ኣድሓነ ንርእሱ ከይድሐን ግን ኣይክእልን ርኢና ክንኣምንሲ ክርስቶስ ንጉስ እስራኤል ሕጂ ካብ መስቀል ይውረድ እናበሉ ኣላገጹሉ እቶም ምስኡ ተሰቕሉውን የላግጹሉ ነበሩ ካብ ሳልሰይቲ ሰዓት ጀሚሩ ክሳዕ ታስዓይቲ ሰዓት ከዓ ብዘላ እታ ሃገር ጸልመተት ብታስዓይቲ ሰዓት የሱስ ብዓብዩ ድምፂ ኤሎሄ ኤሎሄ ላማ ሰበቕታኒ ኢሉ ጨርሐ ትርጉሙ ከዓ ኣምላኸይ ኣምላኸይ ንምንታይ ሓደካኒ እዩ ካብቶም ኣብኡ ደው ኢሎም ሰምዕዎ ከዓ ሓያሎ እንሆ ንኤልያስ ይጽውዖ ኣሎ በሉ ሓደ ጎዩ ሕደጉ ኤልያስ መጺኡ እንተኣውረዶ ንርአ ኢሉ መጺጽ ብሰፍነግ መሊኡ ኣብ ዘንጊ ገይሩ ኣስተዮ ሽዑ ኢየሱስ ብዓብዩ ድምፂ ጨርሐ ነፍሱ ከዓ ወጸት መጋረጃ ቤተ መቕደስ ካብ ላዕሊ ክሳዕ ታሕቲ ኣብ ክልተ ተተርተረ እቲ ኣብ መንጽር ደው ኢሉ ዝነበረ ሓለቃ ሚእቲ ከዓ ነፍሱ ኸመይ ኢላ ከም ዝወጸት ምስ ረኣየ እዚ ሰብኣይ እዚ ብሓቂ ወዲ ኣምላኽ ነይሩ በለ ኣንስቲ ድማ ብርሑቕ ኮይነን የማዕድዋ ነበራ ከባታተን ከዓ ማርያም በዓልቲ መግደላን ማርያም ኣደ ያዕቆብ ንእሽቶን ዮሳን ሰሎሜውን ነበራ ንሳተን ኣብ ገሊላ ኸሎ ዝሰዓብኦን ዘገልገሎኦን ብዙሓት ካልኦት ኣንስትውን ምስኡ ናብ የሩሳሌም ዝደየባ እየን ምስ መሴየ መዓልቲ ምድላው ማለት ድሮ ሰንበት ስለ ዝነበረት ዮሴፍ በዓል ኣርማትያስ ሕፉር መኻሪ ንመንግስቲ ኣምላኽ እውን ዝጽበያ ዝነበረ መጸ ደፊሩ ናብ ጲላጦስ ኣትዩ ከዓ ስጋ የሱስ ለመኖ ጲላጦስ ድማ ቀልጢፉ ብምማቱ ገረሞ ነቲ ሓለቃ ሚእቲ ጸዊዑ ድሮ ዶሞይቱ ኢሉ ሓተቶ ካብታ ሓለቃ ሚእቲ ምስ ተረድአ ስጋኡን ዮሴፍ ሃቦ ንሱ ድማ ኣውሪዱ በፍታ ዓዲጉ በቲ በፍታ ገነዞ ኣብ ከውሒ ኣብ እተወቀረ መቃብር እውን ኣንበሮ ነቲ ኣፍ መቃብር ከዓ ብእምኒ ዓጽዎ ማርያም በዓልቲ መግደላን ማርያም ኣደ ዮሳን ድማ ኣበይ ከም ዘንበርዎ ይርእያ ነበራ ምዕራፍ 16 ሰንበት ምስ ሓለፈት ማርያም በዓልቲ መግደላን ማርያም ኣደ ያዕቆብን ሰሎሜን ከይደን ክለኽያው ቀዲት ዓደጋ ብቐዳመይቲ መዓልቲ ሰሙን ንግሆ ፀሓይ ክትበርቕ ከላ ናብ መቃብር መጻ ንሓድሕደን ከዓ እቲ እምንስ ካብቲ ኣፍ መቃብር መን ክግልብጠልና እዩ ተባሃላ እቲ እምኒ ኣዝዩ ገዚፍ ነበረ እሞ ንላዕሊ ገጸን እንተጠመታ ተገልቢጡ ረኣያ ናብ መቃብር ኣትየን ጻዕዳ ክዳን እተኸድኑ በጽሒ ኣብ የማን ተቐሚጡ ረኣያ ሰንበዳ ከዓ ንሱ ድማ ኣይቲ ሰንብዳ ንስኻት ክንሲ ነቲ እተሰቕለ የሱስ ናዝራዊ ትደልያ ኣለኹን ተንሲኡ ኣብዚ የሎን እታ ኣብኣ ዘንበርዎ ቦታ እንሃ
ኪዳ ደኣ ንደቀ መዛሙርቱን ንጴጥሮስን ናብ ገሊላ ክቅድመኩም እዩ ከምታ ዝበለኩም ከኣ ኣብኡ ክትርእይዎ ኢኹም ኢልክን ንገረኦም በለን ምንቅጥቃጥን ስምባድን ሒዝወን ነበረ እሞ ካብ መቃብር ወፅየን ሃደማ ፈሪሄን ስለ ዝነበራ ከኣ ንሓደ እኳ ኣይነገራን በታ ቀዳመይቲ መዓልቲ ሰሙን ንግሆ መስተንስአ ነታ 7 ኣጋንንቲ ዘውፅኣላ ማርያም በዓልቲ መግደላ ቅድም ተራእያ እሳ ድማ ኸይዳ ነቶም ምስኡ ዝነበሩ ኪበኽዩን ክጉህዩን ከለዉ ነገረቶም ንሳቶም ከኣ ንሱ ህያው ምዃኑ ንኣውን ከም ተራእያ ምስ ሰምዑ ኣይኣመኑን ድሕሪ እዚ ንኽልተ ኻባታቶም ናብ ሃገረ ሰብ ክኸዱ ከለዉ ኣብ መገዲ ብኻልእ መልክዕ ተጋህደሎም ንሳቶም ከኣ ከይዶም ነቶም ካልኦት ነገርዎም ንኣታቶም እውን ኣይኣመንዎምን ድሕሪ ነቶም 11 ኣብ መኣዲ ተቐሚጦም ከለዉ ተጋህደ ነቶም ተንሲኡ ዝረኣይዎ ኣይኣመንዎም እዮም እሞ ስለቲ ዘይምእማኖም ትሪ ልቦምን ከኣ ዘለፎም በሎም ድማ ናብ ኩላ ዓለም ኪዱ ንብዘሎ ፍጥረት ከኣ ወንጌል ስበኹሉ ዝኣመነን እተጠመቐን ኪድሕን እቲ ዘይኣመነ ግና ክኹነን እዩ ነቶም ዘይኣምኑውን እዚ ተኣምራት እዚ ክስዕቦም እዩ ብስመይ ኣጋንንቲ ኸውፅኡ ብሓድሽ ልሳን ከኣ ኺዛረቡ ኣትማን ክሒዙ እዮም ዚቐትል እንተሰተዩ ከኣ ከቶ ኣይክጎድኦምን እዩ ኣእዳዎም ኣብ ሕሙማት ኬንብሩ ንሳቶም እውን ክሓውዩ እዮም ጐይታና የሱስ ምስ ተዛረቦም ናብ ሰማይ ዓረገ ኣብ የማን ኣምላኽ እውን ተቐመጠ ንሳቶም ድማ ወፂኦም ኣብ ኩሉ ሰበኹ ጐይታ ምሳታቶም ይገብር ነቲ ቓል እውን ብዝስዕብ ተኣምራት የጽንዖ ነበረ